ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ናይ ሎሚ መደብና ብዛዕባ ኩነታት ኣብ ከባቢና ሆርን ኦፍ ኣፍሪካ ሕፅር ኣቢለ፣ ከምኡ ከዓ ሓበሬታ ብዛዕባ ሓድሽ ፕሮግራማት ናይ ሆርን ኦፍ ኣፍሪካ ንክህብ ሎሚ ቀሪበ ኣለኹ። ኣብ ዝሓለፋ ክልተ ኣዋርሕ፣ ወርሒ 1ን ወርሒ 2ን 2023፣ ገለ ሸሞንተ መደባት ብቋንቋ ዓረብ ኣቕሪበ ነይረ። ካልኦት ከዓ ብፆተይ ብተፈላለዩ ቋንቋታት ብትግርኛ፣ ብእንግሊዝ ቀሪቡ ነይሩ። ግና ሎሚ እቲ ቀንዲ መደብ ብቋንቋ ትግርኛ ዘካየዱ ብዙሓት ፅሒፎምለይ፣ እንታይ ደኣ ኣቋሪፅኩሞ እቲ ብፍላይ ብትግርኛ ዘቕርቦ ዝነበርኩ መደባት፣ እንታይ ኮይንኩም ገለ ዝብል ሕቶታት ቀሪቡ ነይሩ። ኣየቋረፅናን ምቁራፅ እቲ ብዙሕ ማለት፣ ኣብ ማእከላይ ምብራቕ ዝርከቡ ኤርትራውያን፣ ኣብ ሱዳን ወዘተ፣ ኣብ ካልእ፣ ኣብ ኣሜሪካ፣ ኣብ ኣውሮፓ ከዓ እዚ ብትግርኛ ተቕርቦ ዘለኻ መደባት፣ ብዙሓት ኣለዉ ኣብ ዲያስፖራ ዝተወለዱ ኣይሰምዕዎን ኣለዉ፣ ወይ ብእንግሊዝ ወይ ከዓ ብዓረብ እንተትገልፁልና ኢሎም። ሕጂ ብእንግሊዝ ብዙሕ ፕሮግራማት ቀርብ ስለ ዝኾነ፣ ንሕና እቲ ንዓና ጉዳይ ናይ ኤርትራ ዝምልከት እቲ ቋንቋ ኣደ ከዓ ስሕት ኢልና ብተፈላለየ ቋንቋ ኣደ ነቕርቦ ነርና። ግና ናይ ሎሚ፣ ከምቲ ኣብቲ ኣርእስቲ ናይዚ መደብ ትርእይዎ ዘለኹም፣ ብመልክዕ ማለት እዚ ሕጂ ስእልታት ዝዝርጋሕ ዘሎ ኣብ ከባቢና ኣብ ሆርን ኦፍ ኣፍሪካ ኮንፈረንስስ፣ ካብቲ ናይ ዋዕላ ናይ ሰላም ኣብ ፕሪቶርያ ጀሚርካ ክሳብ ኣብኡ ብዙሕ ትርኢ ኢኻ። ሕጂ ክቐርቡ ከለዉ እቲ ስእልታት ወይ እቲ ዘተ ዝካየድ ዘሎ ናይ ሰላም ተባሂሉ ከም ኣዕሩኽ ኮይኖም ከም መሓዙት ይቐርቡ። ግና እቲ ዘይረአ ኣብቲ ስእሊ እንታይ እዩ ማለት፣ ተቃወምቲ ብሕቡእ ማለት እቲ ከመይ ጌርካ ነቲ ካሊእ ነቲ ትግልሎ ወይ ከዓ ማለት፣ ካብቲ መስርሕ ክተውፅኦ፣ ፖለቲክ ከምኡ እዩ ኩሉ ሻብ። እና ሎሚ ንሱ ኣይኮነን እዚ ብዛዕባኡ መደብ ከቕርብ ተዳልየ ዘለኹ። ግና እቲ ቁሩብ ኩነታት ናትና ንሕና ከም ኤርትራውያን እንታይ ይመስል፣ ኣብ ዝሓለፈ ከዓ ኣዋርሕ ድሕሪ እቲ ዋዕላ ሰላም ኣብ ፕሪቶርያ፣ ድሕሪኡ ከዓ ኣብ ናይሮቢ ዝተኻየደ፣ ንሕጂ እኳ ዳርጋ ኣብ ዝሓለፈ ኣዋርሕ ከም ሰበይ ይከታተሎ ነይረ። ስሒት ኢለ ከዓ ብፅሑፍ ርእይቶ ናተይ የቕርብ ነይረ። እሱ ከዓ ፍቑድ እዩ። ግና እቲ ቀንዲ ዘስተብሃልኩሉ ማለት፣ እዚ ሕጂ ንሕና ብናይ ሶሻል ሜድያ ንከታተሎ ዘለና ክንዲ ምንታይ ሓቂ ኣለዎ? What is behind? ብድሕሪት፣ ድሕሪ መጋረጃ ዝስራሕ ዘሎ ስራሓት ከዓ ከመይ ጌርካ ተንብቦ ዝብል ሕቶታት ቀርብ ነይሩ። ኣነ ከዓ ማለት ሓደ ካብቲኦም ብዕቱብ ዝከታተሎ ዝነበርኩ ከም ጋዜጠኛ ማለት እዩ። እቲ ጉዳይ ካብ 2018 ኣትሒዝና እቲ ናይ ዋዕላ ሰላም ኣብ ኣስመራ ዝተፈራረምሉ ኣብ መንጎ ኤርትርያን ኢትዮጵያን ሶማል ዝተኻየደ ካብኡ መዓልቲ ጀሚርና ማለት ጉዳይ፣ ብዕቱብ ኣነ በይነይ ዘይኮን ኩሎም ኤርትራውያን ንከታተሎ ነርና። ህዝቢ ኤርትራ ከዓ ኣብ ውሽጢ ሃገር ይኹን ኣብ ደገ እቲ ታሕጓስ ናቱ ገሊፁ ሰላም። ሰላም ማለት ሕጂ ንሕና ናይ ድሕሪ፣ ናይ ቀደም ገዲፍና እዚ ናይ 60ታት፣ 70ታት፣ 80ታት ኣብቲ ግዜ ገድሊ ኩሉ፣ ኣብ ቦትኡ እናሃለወ ግና እዚ ሰላም ሲ ናይ ዓቢ ተስፋ ዝህብ ከም ምዃኑ፣ ኩሉ ተቐባልነት ከዓ ነይርዎ። ኣብ ኢትዮጵያ ይኹን ወላ እቲ ከባቢና ዘሎ ኣብ ዓለም ከዓ ማለት ኩሉ እቲ ዓለም ተሓጒሱ ማለት እዩ። ሕጂ ድሕሪ እዚ 50 ዓመት ዝወሰደ ናይ ብረታዊ ቅልሲ ይኹን ድሕሪኡ ከዓ ማለት እዚ ምትእትታው ወራራት ገለ ኣንጻር ኤርትራ ዝካየድ ዝነበረ እዚ ክዛዘም ክትርኢ ከለኻ ማለት ንዓና ዘይኮነስ ንደቅና ደቂ ደቅና ማለት ዓቢ ተስፋ ነይሩ። ግና ድሕሪ 4 ዓመት እቲ ምፍርራም ናይ ሰላም ኣብ መንጎ ኤሪትርያን ኢትዮጵያን ሶማልን ዝተኻየደ ኣብ ተግባር ግና ከውዕልዎ ኣይከኣሉን። ተፃብኦታት በዚሑ ማለት እዩ። እቲኦም ደስ ዘይበሎም መወልቲ ናይ ትግራይ ይኹኑ ዋላ ናይ TPLF ህወሓት ይኹኑ እዚኦም ማለት ከመይ ጌርካ ነዚ ከም ዘይሰርሕ ምግባሩ ተፃብኦታት ከዓ ተረእዩ። ደረጃ ዓለም ኣሜሪካ፣ ኣውሮጳ ኩሉ ማለት ርኢናዮ ኢና። ብዙሕ ከዓ ድሕሪ 2 ዓመት ከዓ እቲ ናይ ሕድሕድ ኩናት ከም ምስምስ ማለት ቀንዲ መበገሲ ናይ ሕድሕድ ኩናት ዝበሃል ዘሎ ከመይ ጌርካ ነዚ ስምምዕ ኣብ መንጎ ኤሪትራን ኢትዮጵያን ዘሎ ተፍሽሎ ዝብል ዝዓለመ ከም ዝነበረ፣ እዚ ከዓ ናቶም ዘይኮነ ብመምርሒ ናይቲኦም እዚ ሰላም ዘይደልዩ፣ ቅሳነት ነዚ ከባቢ ዘይደልዩ ኣብኡ ማለት ተረእዩ። ግና እቲ ቀንዲ ኣብ ዝርዝር ከይኣተና ድሕሪ ናይ ፕሪቶርያ ኣኸባ ኣብ መንጎ ፌደራላዊ መንግስትን ግንባር ትግራይ ዝተኻየደ እዚ ጉዳይ ማለት ኢትዮጵያውያን ዝምልክት ስለ ዝኾነ ሰላም ዝጸልእ ሰብ የለን ማለት ብማዕዶ ኮንካ ክትዕዘቦ ከዓ ባህርያዊ እዩ። ግና እቲ ሕቶ ገለ ኣለዉ ከዓ እቲ ሕቶ ኣቕሪቦሞ። እዚ ሕጂ ዝካየድ ዘሎ ኤሪትርያ ኣይተዓደመትን ብዋጋ ናይቲ ሰላም ኣብ መንጎ ኢትዮጵያን ኢትዮጵያ ክኸውን ድዩ ዝብል ሕቶታት ይቐርብ ነይሩ። ኣብ መጨረሽታ ናይቲ ዋዕላ ሰላም ተባሂሉ ኣብ ፕሪቶርያ ድሕራይ ከዓ ቀፂሉ ከዓ ኣብ ኬንያ ምስ ረኣና ሕጂ ከም ዓይነት ከምዚ ተዋስኦ ፊልም ትርኢ ከም ዘለኻ ኮይኑ ዝስምዓካ ማለት እቲ ቅድሚ 4 ዓመት ፓርላማ ኣብ ኢትዮጵያ ዘሎ ማለት ውሳነ ውፅኡ እዚኦም ከም ቴሮሪስት ኮኒንዎም ማለት እዩ። ዓለም ከዓ ኣጠንቂቖም እዚኦም ከይትሰርሑ እዚኦም ማለት ግብሪ ሽበራ እዮም ገለ መለ ተባሂሉ ውሳነ ከዓ እዩ። ሕጂ እቲ ውሳነ ከይተላዕለ ናይ ፓርላማ ናይ ኢትዮጵያ ኣኸባ ገይሩ እዚ ጌጋ ነይሩ ክንእርሞ ኣሎና፣ ሕጂ ኣብ መድረክ ሰላም ንኣቲ ኣሎና፣ እዚ ይለዓል ኣይበሉን። እዚኣ ሓንቲ ሕቶ። እቲኦም ሕጂ ኣነ ዘይኮንኩ ኣብ ዓለም ዘሎ ይዕዘብዎ ስለ ዝኾኑ መዓስ ክለዓል እዩ? ንስኻ ሕጂ ሰላም ክትገብር መንግስቲ ፌደራላዊ መንግስቲ ምስኦም ኮፍ ክብል ከሎ ቀዳማይ ነገር እቲ ውሳነ ክእለ ነይርዎ፣ ኣይተኣለየን። ቀንዲ ከዓ ስምምዕ ኣብ ፕሪቶርያ ዝተኻየደ 12 ነጥቢ ብዛዕባኡ ማለት ኣብ ዓለም ኩሉ እቲ ኣዋጅ ዝወፀ እዚ ንሱ እዩ ማለት ምትዕርራይ ከመይ ጌርካ ነቲኦም ካብቲ ውግእ ተወፂዖም ዘለዉ ሓገዝ ክመፅእ እቲ ናይ ሪሊፍ ካብ ዓለም ዝወርድ ዘሎ ማለት ኮሪዶር ንክኽፈተሎም፣ እቲ ህዝቢ ትግራይ ከዓ ንክከሓስ፣ ኣብ ሓንቲ ነራ ነጥቢ፣ ህወሓት ከዓ ዕጥቂ ናቶም ከውርዱ ገለ ዝብል ፅቡቅ እዩ ዝኹን። ግና እቲ ቀንዲ፣ እቲ ዋዕላ ማለት ብድሕሪት ዝዝውርዎ ዝነበሩ ካልእ እቲ ዓዲ ማለት እቲኦም ኩሉ ሻብ ንሕና ጌም ኦቨር፣ ድሕሪ ውግእ ከዓ ተደምሲሳ የላን ጠፊኣ ገለ ዝብሉ ዝነበሩ ብዙሓት እዮም። ኤርትራውያን ዘይኮኑስ ኢትዮጵያውያን ከዓ ሰላም ቅሳነት ረኺብና ወያነ ተኣልያ ገለ ዝብል ዝነበረ ግና ሕጂ ኣብ ዝሓለፈ ሰለስተ ኣርባዕተ መዓልቲ፣ ጆክ ሕጂ ተቐይራ። ሓደ ኣብ ክልተ ተመቒላ ማለት ህወሓት። ሓደ ተቃወምቲ ኢና ዝብሉ ዝነበሩ ኖ፣ ኖ፣ ኣይፋሉን። ትግራይ ሲ ብከምዚ ከም ብቐሊሉ ማለት ሕጂ ዕጥቅኻ ኣውሪድካ ማለት ኢድካ ክትህብ ኣይኮነን። ጠለባት ኣሎና ዝብል ሕቶታት ተለዒሉ። ብካልእ ወገን ከዓ እቲ ዋዕላ እቲኦም ኣብ ዋዕላ ዝተሳተፉ እዚኦም ህወሓት ኣይወከሉን፣ መንግስቲ ትግራይ እዮም ወኪሎም ማለት እቲ ሕጂ እዚ እኳ እቲ ጆክስ ናይ ጭርሖታት ከመይ ጌርካ ከምቲ ዝጥዕመካ ከተቕርቦ እሞ ሕራይ እቲ ህወሓት ንሱ መንግስቲ እንተዘይኮነ መን እዩ ማለት ዘመሓድር ዝነበረ? እዚኣ ካልእ ሕቶ እያ መቸም። ንሕና ኢሎም ህወሓት ከም ሰልፊ ታሪኻዊ እዩ። ግና ሕጂ ንጠቕሚ ንህዝቢ ትግራይ እና ንሕና ኩሉ ተቐቢልናዮ ኣሎና። ግና እቲ ሓድሽ መንግስቲ ክምስረት ከሎ ስቕ ኢልካ ማለት ንህወሓት ክትውግኖም ኣይትኽእልን። ትማሊ ከዓ ኣዋጅ ወፂኡ ዘሎ እቲ መርሕነት ናይቲ ሕጂ ሓድሽ መንግስቲ ሕጂ ዝምስረት ኣብ ትሕቲ ቁፅፅር ናይ ወያነ እቲ ሚሊሽያ ይኹን እቲ ኩሉ ሓይልታት ዘሎ ናይ ኢንፍራስትራክተር ኣብ ዓዲ ዘሎ ኩሎም ናቶም። ሕቶ ሕጂ ትቐርብ፣ እዚ ሕጂ 500,000 ኣብቲ ናይ ሕድሕድ ኩናት ዝሞቱ ከመይ ጌርካ ትምልሶ? እዚ ሕጂ ማለት ህወሓት ኣይኸደትን ኣላ፣ እቲ ዜና ናቶም እናሓየለ፣ እቲ ርክባት ናቶም ምስ ዓለም እናሓየለ፣ ቀደም ተኣጊዶም ነይሮም ኣብቲኣ ከባቢኦም ማለት ክወፁ ኣይኽእሉን ነይሮም። ሕጂ ከዓ ማለት ተፈቒዱሎም ዲፕሎማት ፓስፖርት ወሲዶም ክንቀሳቐሱ ማለት ዝእግዶም ሰብ የለን። ነፈርቲ ኣለዋ፣ ካብ ጅቡቲ መፂኦም ኣብ ደላይ ቦታ ይኸዱ። ሕጂ እዚ ጉዳይ ማለት ከመይ ገይሩ ይቕፅል፣ ኣበይ ክዓልብ እዩ ገለ መለ፣ እዚ ጉዳይ ናይ ኢትዮጵያውያን ንገድፎ ናቶም እዩ። ኣብቲ ናትና ኩሉ ኣነ ሕጂ 20 ዓመት ካብቲኣ ካብ 1997 ጀሚረ እዚ ጉዳይ እዚ ብዕቱብ እከታተሎ ነይረ። ሕጂ ንሕና እቲ ቃላት ሕጂ ክንጥቀመሉ ኣየድልን እዩ፣ ግዜኡ ሓሊፉ። ግና ክፋል ናይ ሕብረተሰብና ኤርትራውያን ማለት ኣብቲ መዓስከር ወይ ከዓ እቲ ኣተሓሳስባ ጸልይዎም ነይሩ። ሓንቲ ጭርሖታት ኩልና ንሰምዖ ነርና፣ ሕልሚ ናይ ዓባይ ትግራይ ምምስራት። ንሕናሲ ሓደ ህዝቢ ኢና፣ ኣብ ክልተ ሃገር ንነብር ኣሎና፣ መበቆልና ግና ሓደ እዩ፣ እቲ ሩት ናትና ሓደ እዩ፣ ቋንቋና ሓደ እዩ፣ ሃይማኖትና ሓደ ዝብል ብዙሕ እዚ ሕልሚ ነይሩ። እዚ ማለት ሕልሚ ናይ ምምስራት ዓባይ ትግራይ ኣብቲ ሆርን ኦፍ ኣፍሪካ። ጫፍ ናይ ኤሪትሪያ ወሲድካ ወይ ከዓ እቲ ከባቢታት ወሲድካ እዚ ናትና እዩ፣ እዚ ናትኩም እዩ ክበሃል። እዚኣ ሕጂ ኣብቂዓ። እቲ ሕልሚ ሕጂ ቀደም ኢትዮጵያ ኩላ ክትዕብልል ድሕሪ ቁፅፅር ማለት ናይዚኦም TPLF ወይ ህወሓት 27 ዓመት እቲ ሕልሚ ማለት ከተግብርዎ ከዓ ይኽኣሉ። ንሕና እዚ መሊስና መላሊስና እዚ ጉዳይ ናይ ኢትዮጵያውያን ንዕኦም ንገድፎ። ኤርትራውያን ሕጂ እዚ ሕልሚ ማለት ወያነ ካብ ስርዓት ተኣልዮም 2019 ዳሕራይ ከዓ ንትግራይ ኮይዶም ኣብኡ ማለት እዚ ኩሉ ፀገማት ዝተፈጠረ ክሳብ ኣብ ውግእ ናይ ሕድሕድ ኩሉ እዚ ሰብ ዝርድኦ እዩ። ግና ሕጂ እቲ ሕልሚ እዚ ከምዚ ዓይነት ሕልሚ ዝሓልሙ ዝነበሩ ኣነ ኩሉ ሻብ ሕጂ ብመደባት ከቕርቦ ከለኹ ጌ 15 ኢልና፣ ጌ 13 ኢልና፣ ኣጋዝያን ኢልና ኩሉ ማለት ዋላ እዚኦም ኣለዉ እቲ ሰልፍታት ጅሃድ ዝበሃሉ ናይ እስላሚክ ገለ ዝበሃል ኩሉ ሓደ እዚኦም ዝተፈላለየ ማለት ምስ ሕልሚ ናይቲ ዓባይ ትግራይ ዘይኮነስ ምስ ህወሓት ሲ ምሕዝነት ገርና ሲ ነዚ ስርዓት ክነኣልዮ ዝብል ብዙሓት ነይሮም። በቲ ዓበይ ሕልሚ ዘይኮነስ ዋላ ንእሽቶ ሕልሚ። ኣነ ኩሉ ሻብ ቁሩብ ደጊመ ደጋጊመ ኣበይ ከይዶም እዚኦም? ካብ 2018 ምንቅስቃስ ናይ ጌ 15 ዝበሃል ኣይሰማዕናን። ምንቅስቃስ ናይ ጌ 13 ኣይሰማዕናን። ናይ ኣጋዝያን ከዓ ሃሲሱ ማለት ሕጂ እንታይ እቲ ንዕዘቦ ዘሎና ኣውራጃታት ኣሎ ዶ፣ ባይቶታት ናይ ኣውራጃ ተፈጢሩ ገለመለ እናበልካ ብዝዘረብ ሃለውለው። እቲ ዕላማ ግን ኣይተቐየረን። በቲ ሕጂ ድሕሪ 2018 ጀሚርካ ትሪኦ ከለካ እቲኣ ወያነ ማለት ብዓቢኡ ካብ ስርዓት ካብቲ መንግስቲ ክትእለ ከላ ሓድሽ መንግስቲ ክመፅእ ከሎ እዚ ናይ ፌደራል ወይ ከዓ ናይ ብልፅግና ናይ ኣብይ ኣሕመድ ክመፅእ ከሎ ኩሎም እቲኦም ተቃወምቲ ኢና ዝብሉ ኣብ ኢትዮጵያ ምስ ምሕዝነት ዝነበሮም ምስ ወያነ እቲ ዓቕሚ ዘለዎ ማለት ባዘቦርቶ ናይ ኣሜሪካ ዝሓዘ ናይ ኣውሮፓ ዝሓዘ ገለ መለ እቲ ዓዲ ወፂኡ ከይዱ ተመሊሶም ኣብ ኣውሮፓ፣ ኣሜሪካ፣ ኣውሮፓ፣ ማእኸላይ ምብራቕ ኣብኣ ክሳብ ቱርኪ ኣብኣ ተዘርጊሖም ኣለዉ። ኣበይ ኸ እዚ ኩሉ ኣኸባታት ዝግበር ዘሎ ለንደን ዶ ኣብ ኣሜሪካ ዶ እዚ ኩሉ ስቕ ኢልካ ማለት እሱ ኣይኮነን ትቐንዲ። ቀንዲ መን እዩ እዚኦም ዝዝውሮም ዝነበረ ዝነበሩ? ሕጂ በቲ ነንብቦን ንርእዮን ንሰምዖን እቲ G15 ዝበሃል ዶ G13 ዝበሃል ዶ እዚ ኩሉ የለን ተደምሲሱ እዩ ዝብሉ ብዙሓት እዮም። ምንታይ እቲ ሱር ናቶም ኣበይ ኣሎ? እዚኦም ተኣሰሩ 15 ክኾኑ ይኾኑ፣ 20 ዋላ 100 ይኾኑ። ግን እቲኦም ተደናገፅቲ ምስኦም ኣበይ ኣለዉ? ኣብቲ ስርዓት ወዲእና ኢና የለውን ገለ ዝብለካ ዝስቕ ኢልካ ማለት፣ ከምኡ ክብሉ ከዓ መሰሎም እዩ። እዚኦም ቀንዲ መስረቲ ናይ G13 ዶ G15 ዶ ኣብቲ ማሕበረ ኮማትና ኣብቲ ኤምባሲታት ኩሎም ኣለዉ ማለት እዩ። የለውን ክትብል ኣይዛረቡን። ሕጂ ብዙሕ ሕቶታት ይቐርብ ኣሎ። ኣታ እንታይ ኮይኖም እዚኦም ዝሒሎም? እቲ ኩሉ ሻብ ብፅሑፍ ደንብቦ ዝነበርና ወይ ኣኸባታት ይኹን ፌስቲቫላት ይኹን ኩሉ ማለት ጠጠው ኢሉ እንታይ ኮይንና ኣበይ ኣለዉ? እዚኦም ሕጂ የለውን ዝብል ማለት ሰብ ኣይከታተልን እዩ። እዚኦም ኣለዉ። ግና ሕጂ ብዝሓየለ ጥርናፈ ሕጂ መፂኡ ዘሎ ኩላ ብሓባር ዓብ ሕልሚ ናይ ዓባይ ትግራይ ምስ ተደምሰሰ ሕጂ ከዓ ተመሊስና እቲ ናይ ቀደም ንሕና ሲ ምስ ኢትዮጵያ ይሕሸና፣ ኣምሓሩ ንዓና ይበድሉናን እዮም፣ ወያነ እያ በዲላትና፣ ሃይለ ስላሴ ይበድሉና ገለ ዝብል ብዙሓት ኣለዉ። እዚኦም ሕጂ ትቐንዲ G15 ይኹን G13 ይኹን ኣጋዝያን ይኹን ኩላ ሓቢራ ትስራሕ ኣላ። ግን ንሶም ማለት ዓው ኢሎም ክዛረቡ ኣይትሪኦምን ካብቲ ስክሪን። እንታይ ገብሩ እቲኦም ሸቀልቲ ወይ ከዓ ምሕዝነት ምስ ወያነ ዝነበሩ ንሕና ኣይበደልናን፣ ፀገምና ንሕና ምስ ህዝቢ ኤርትራ ኣይኮነን፣ ምስ ሓይልታት ኤርትራ ኣይኮነን፣ ምስቲኣ መንግስቲ ሓደ ሰብ ከዓ ፕሬዚደንት ሃገር ኤርትራ እዩ ዝብሉ ገሊኦም ከዓ ዓው ኢሎም ንሕና ሕጂ ዕርቂ ንግበር ከምኡ ኢሎም ኣብ ሶሻል ሜድያ ዘረባ ኮይኑ ምተረፈ ነይሩ። ግና እዚኦም ሕጂ ብድሕሪት ኮይኖም ዝሰርሑ ዝነበሩ ሰራሕተኛ ናይ መንግስቲ ይኹን ወላ ኣብቲኦም ናይ ኢንፍራስትራክተር ናይቲ ማሕበራት ዘለዉ ገለመለ እዚኦም ንዖም ኣዳፕት ገይሮም ግን ንሪኦ ዘለና እቲ ምሕዝነት ተቐይሩ ማለት እዩ። እቲ ምስ ወያነ ዝነበረ ሕጂ ሃገራዊ ኮይኑ ሶሻል ሜድያ 70% ከዓ ንሶም ዓብሊሎም ኣለዉ። ብዘይ ምፍላጥ ዘይኮነስ እናፈለጥካ ንስኻ ሕጂ ቅድሚት ተሰሪዕካ ኣነ G15 ስለ ዝነበርካ ሰብ ህዝቢ ኩሉ ማለት ፎእ ስለ ዝበለካ ኣብኡ ክትቀርብ ኣይትኽእልን ኢኻ። ነዚኦም ኢኻ ተቕርቦም ሕጂ። እዚ ሕጂ በቲ ቋንቋ ናይ ሃገርና በቲ ንሕና ዝርዳእና ክነቕርቦ እንተኮይንና ሸጣራ ማለት ይበሃል። ኣነ ከዓ ብዙሓት ኣለዉ እንታይ ይምልክተካ ንዓኻ ኣብዚታት ኣብ ፀገማት ትኣቱ ዘለኹ ገለ መለ ዝብል ሰምዖ ነይረ። ኣነ ብድምር ከዓ ሕጂ እዚኦም ብቁፅሪ ኣብ ኣሜሪካ ይኹን ኣብ ኣውሮፓ ዝንቀሳቐሱ ዋላ ክሳብ ሚድል ኢስት ኩሉ ኣብ ማእኸላይ ምብራቕ ብቁፅሪ ዋላ 100 ኣይኮኑን። ግን ኣይትርእዮምን ኢኻ ኣብቲ ስክሪን። እዚ ኩሉ ሕንፍሽፍሽ ኣብ መንጎ ናይ ኣብ ዲያስፖራ ዘሎ ኤርትራውያን ዝርከብ ዘሎ ንሶም እዮም ዝዝውርዎ። ከምዚ ማኪና ስቴርሶ ኣብ ኢዶም እያ ዘላ። ሕጂ እዚኣ ምስ በልና ከዓ ዓቢ ጸገም ተፈጢሩ። ኣነ ሕጂ ኣከለ ከምዚ ኢሉ ገለ ኣይብልን። እታ ቀንዲ ከም ሰበይ ዝከታተሎ ዘለኹ ሓድሽ ሞዴርን ማለት ስፒች ዝበሃል ኣቀራርባ እቲ ናይ ሶሻል ሜድያ ዝቐርብ ዘሎ። ኣነ መበቆለይ ትግራዋይ ግና ኣብ ኤርትርያ ስለ ዝተወለድኩ ኣብኡ ግቡአይ ስለ ዘማላእኩ መሰል ኣሎኒ ማለት መጻኢ ናይ ኤርትርያ ምስ ብዛዕባኡ ማለት ሓሳብ ከቕርብ ነዚኣ መንግስቲ ከዓ ክቃወማ መሰለ እዩ ዝብል። እዚ ከምዚ ዝብል ሰብ ኣብቲ ስቴጅ ናይቲ ፌስቲቫላት ናትካ ክትሪኦ ከለኻ እዚኣ እኳ ሕጂ ተረጋግፀልካ ንዓ ስቕ ኢላ ማለት ንሱ ክዛረብ ይኽእል ዝዓግቶ የለን። እዚ ሶሻል ሜድያ ዝውንን ሰብ የለን። 20 ዶላር ወላ 30 ዶላር ከፊልካ ሓንቲ ዩቱብ ቻናል ክትካረ ትኽእል ኢኻ። ማንም ሰብ ክገብሮ ይኽእል። እንታይ ኣምፅዎም እዚኦም? እዚ ሃገራውያን ዝብል ዘሎ ማዕከናት ዜና ከመይ ገይሮም ኣትዮም? There is something ብድሕሪት ገለ ኣሎ ንዕኦም ኣጆኹም ዝብሎም። ደፊሮም ከምዚ ክገብሩ ኣይኽእሉ። ንስኻ ብሓደ ወገን ደጋፊ ናይ መንግስቲ ኢኻ፣ ናይ ህግደፍ ኢኻ ገለ እናበልካ እዚኦም ሕጂ ኣኪብካ ፅቡቕ። ሓደ በቲ ሕጊ ከታተሎ ዘሎ ንሪኦ ዘለና ሓደ በዲለ ተጋግየ ብዘይ ሕጋዊ መንገዲ ወፂአ ካብ ዓዲ ከድካ ኣብቲ ኤምባሲ ዝቐረበ ኤምባሲ ወረቐት ኣላ ጣዕሳ ትበሃል ንዓ ፈሪምካ ከም ሰብካ ፅበ ድሕራይ። ግና ካብ መቐለ መፂኻ ነዚ ህዝቢ ክተመሓድር ኣብ ዲያስፖራ እዚኣ ዓቢ ማለት ዓገብ ክበሃለላ ዘለዋ ነገር እያ። እዚኣ ስለ ዝበልና ሕጂ እቲኦም ብሸጣራ ከመይ መፂኦም ኣይፈልጥን። ከም ዓበይቲ ማለት ተንተንቲ ወይ ከዓ ጋዜጠኛታት ኮይኖም ዝቐርቡ ዘለዉ እዚኦም እንታይ ሓደ ምስ ሰብ ስልጣን ስለ ዝተሰኣልካ ዓዲ ከድካ ምስ ጀነራላት ስለ ዝተሰኣልካ ንስኻ ማለት ተጋዳላይ ክትኸውን ኣይትኽእልን ኢኻ ወይ ጋዜጠኛ ክትኸውን ኣይትኽእልን ኢኻ። በገባብ ክንሰርሕ ኣለና በሃላ። ከምዚ ዝዛረብ ከዓ ሕጂ ከመይ ጌርካ ትኽንኖ? ሕጂ ንሕና ዘይኮን ላስት ኦፍ ዘ ደይ ንሕና ካብ 65 ተበጊስና ብንእስነትና ኣብቲ ገድሊ ተሳተፍና ኣብዚ ዕድመ እዚ ሰብዓታት ምስ በፃሕና እዚኦም ንዓኻ ክዝውሩኻ ንዓኻ ማለት እዚ ጌጋ እዩ፣ እዚ ሕማቕ እዩ፣ እዚ ሃገራውነት ሕሶም ሕጂ እንታይ ኮይኖም ሸንጣ ኣለዎም ባጀላ ይፅሕፉ። ንስኻ ሃገራዊ ኢኻ፣ ንስኻ ከዓ ወያነ ኢኻ ዝብሉ መን ዝሃቦም ስልጣን? ካበይ ዝመፁ እዮም እዚኦም? ሕያወት እዮም። ግዜ ንሕና ማለት ኣብ ገድሊ ክንወፅእ ከለና ኣይተወለዱን ነይሮም ሽዑ። ዳሕራይ ንስኻ ማለት ሓደ ምስ ወያነ ኢድን ጓንትን ኮይኑ ዝሰርሕ ዝነበረ ምስ ኩሉ ኮንፈረንስ ኣብ ዳሕራይ ከዓ ብሕቡእ ዘይኮነስ ባዕሉ ገለ 35 ወይ 40 ማዕከናት ዜና ከፊቶም ነይሮም። ብስእሊ ናቶም ክትሪኦ ከለካ ንሕና በቲ ስእሊ ናቶም በቲ ፀሓሕፋ ንሶም ዝፅሕፍዎ ዝነበሩ እናረኣኻ ንስኻ መን ኢኻ ሕጂ ባጀላ ክትፅሕፈሉ ናይ ሃገራውነት ገለ ንስኻ ስራሕካ ድዩ? እስኳ ሕጂ ኣብዚ ገለ 25 ዓመት እቲኦም ሕጂ ብቐንዲ ኣነ ሕጂ መኸተ ክብል ከለኹ ንህዝቢ ትግራይ ኣይኮንና ንምክት ነርና። ነቲ ኣጀንዳ ነቲ ማኒፌስቶ ናይ ህወሓት ካብ 1976 ዝወፀ ካብቲኣ መዓልቲ ማለት ተለዒላ ኣነ ክሳብ ሎሚ ዋላ እቲ ሰውራ ገዲፍና ከማን እቲ ፕላን ናቶም ማለት ኣይፈለጥናን ኣይረኣናን ኣይሰማዕናን ዝብል እንተሎ ሓደ ስቕ ኢልካ ማለት ንዑ ይምልክቶ ንዓ ይምልክተን። ግና እዚ ፕላን ነይሩ። እዚኦም ኣብቲ ፕላን ናቶም እቲ ህዝቢ ኤርትራ ከመይ ጌርካ ፋሕ ተብሎ? ከበሳ ትግርኛ ዝዛረብ ክፋል ናትና እዩ። ብዓቢኡ ከዓ ይብሉ ኣለዉ ንሕና ኣብ ጌጋ ቦታ፣ እቲ ቦታና ሕጂ ኣብ ትግራይ ኣብዚ መሬት ዘለና ዘይኮነስ ኤርትራ ናትና እዩ። ሓደ ኣብዚ ሕጂ በዚ ኣተሓሳስባ ዝተፀለወ ሰብ እዚ ኩሉ 25 ዓመት ኣንፃር ህዝቡን ኣንፃር ምዕባለ ኤርትራ ክትእገድ ዝሰርሕ ዝነበረ መፂኻ ሕጂ ተመሊሰ ኣለኹ፣ ኣነ ፀገም የብለይን። ድሕሪ ከዓ ልዕሊ እቲኦም ሃገራውያን ዝብሉ ዋላ እቲ ኣብ ምሉእ ዕድሚኦም ኣብዚ ገድሊ ዝነበሩ ንዕኦም ቀዲሙ ሕጂ ንሱ ይቀዳደም፣ ኣበይ ይቀዳደም ኣሎ? ምቅሊት ናይቲ ኣስመራ ከድካ ማለት ኣምባሳደር ክገብሩካ ዶ ዋላ ገለ ቦታ ኣብ ቦታ ስራሕ ምድላይ እዩ። እዚ ብለውጢ በዚ ናይ ኣብ ፀገማት ኣብ ሽግራት ኣብ ኤርትራ ዘሎ ድሕራይ ከዓ ብዛዕባ እንታይ እዮም ዝዛረቡ? ሰሌክት ገይሮም ኣስመራ ክኸዱ ከለዉ ምስቲኦም ጀነራላት ምስቲኦም ዓበይቲ ገለ ክትሰኣል ጥራይ ስእሊ ሒዝካ ድሕራይ ኣብቲኣ ናትካ ዌብሳይት ትጥቅዖ ማለት ሕጂ ንስኻ ከምዚ ኣመሓዳሪ ናይዚኣ ሃገር ኮንካ ክትቐርብ ትቕድሚ ሰብ። እንታይ ገብረለ ኣነ ሕጂ ሓደ ምስ ሓደ ጀነራል ዋላ ምስ ሚኒስተር ምስ ገለመለ ተሰኢለ እንታይ ማለት እንታይ ክውስኸልካ እዩ እዚ? ምስኡ ስለ ዝተሰኣልካ ሕጂ ንስኻ ማለት ገዲም ተጋዳላይ ክትበሃል ዲኻ? ምስኡ ስለ ዝተሰኣልካ ንስኻ ሕጂ ማለት ኣመሓዳሪ ናይ ሃገር ክትኸውን ኢኻ? እዚ ኩሉ ጆክስ። ብዛዕባ እዚ ላዕልን ታሕትን ወይ ከዓ ኣነ ብዙሕ ስለ ዝተዛረብኩ ውሳነ ሕጂ ኩሉ ሻብ ቋንቋ ዓረብ ዘቕርቦ ዝነበርኩ ሕጂ ንሕናሲ ምክልኻል ሃገር ክበሃል ከሎ ኦብሊጌሽን ወይ ከዓ ማለት ዝግድደካ ሰብ ንስኻ ምስ መንግስቲ ኮንካ ወይ ከዓ ምስ ኤምባሲ ኮንካ ክትሰርሕ ወይ ምስ ማሕበረ ኮም ዘይኮነስ ኣለዉ ኣሽሓት ኤምባሲ ዘይፈልጡ ማሕበረ ኮም ከይዶም ዘይፈልጡ ብቁፅሪ ከዓ እንተሪእካ እዚ ማሕበረ ኮማት ዝበሃል ዘሎ ዋላ 5% ኣይኮኑን። እቲ ግና ኣብ ዲያስፖራ ዝነብር ዘሎ ሓሳብ ክንደይ ማለት 200,000፣ 300,000፣ ኣብዚ ኣሜሪካ ንበይና 100,000፣ 200,000 ኣሎ። ኣብ ኣውሮፓ ኩሉ፣ ኣብ ሱዳን፣ ኣብ ኩሉ ኣብ ስደት ዘለዉ ሎሚ ልዕሊ 1 ሚልዮን። ሕጂ ኤምባሲ ነዚ ሰብ ክጥርንፍ ኣይክእልን። ክሊየንቴል ይበሃሉ እቲኦም ማለት ዓዋሚል ዝመፁኻ 200 ክኸፍሉ ወይ ከዓ ወረቐት ክወስዱ ወይ ገለ ውክልና ንክገብሩ ብቁፅሪ ኣብ ጀርመን ዋላ 2,000 ኣይኹን። እቶም ካልኦት ስለ ኣብኡ ስለ ዘይመፁ ኣገልግሎት ስለ ዘይሓትቱ 2% ስለ ዘይከፈሉ እቲ ማለት መንነቶም ክትምንጥለሎም ዲኻ? ኤርትራዊ ኮንካ ክትብሎ ትኽእል ዲኻ? ካልእ ክንሪኦ ከለና ከዓ እቲኦም ኣብኡ ዘይመፁ ግቡኦም ዘማለዉ ኣብቲ ገድሊ ዝዓበዩ ገሊኦም ከዓ ሰንኪሎም መፂኦም ንሕክምና ኢሎም ኣብዚ ንሕክምና ዝተረፉ እኳ እዮም። እዚኦም ኩላ እዚኦም ዝሓተሎም ሰብ የለን። ንስኻ ሕጂ ዓዲ ክትኸይድ ከለኻ 10 ሰብ ክትረክብ እቲ ስልጣን ዘለዎ ምስኡ ተሰኢልካ ትምለስ፣ ኸላስ ግቡእካ ኣማሊእካ ማለት እዩ። ሽግራት ግን ኣብ ዓዲ ዘሎ ክትሪኦ ኣይትኽእልን ኢኻ፣ ዋላ ኣይትግደሰሉን። ከድካ ኣብቲ ገማግም ባሕሪ ወላ ገለ ኣብቲ ከተማታት በፂሕካ ገለ መለ ስእሊ ከይድካ ኸላስ ኣነ ማለት ከማኻ ዘል ሕጂ ማለት ተጋዳላይ ከማኻ ዝዓቢ ሰብ የለን ኮይኑ ይስምዓካ። ሎሚ እዚ ኩሉ ዝዛረቦ ዘለኹ ኣነ ሕጂ ሓንቲ ንእሽተ ንፅርቲ ዘረባ ብቋንቋ ትግርኛ ማለት ስለ ብዙሕ ተኸታተልቲ ስለ ዘለውና እዚኣ ሆርን ኦፍ ኣፍሪካ ቲቪ ክትምስረት ከላ ዕድሚኣ ገለ 2 ዓመትን ፈርቃን ወይ 3 ዓመት ገለ ገይራ ትኸውን። ኣብቲ ግዜ ናይ ለበዳ ኮሮና ክጅመር ከሎ ወርሒ 3 2020 ሽዑ ማለት ኩላ እቲኣ ኣብ ዓለም ትነብር ወይ ከዓ ኣብ ኣውሮፓ ብፍላይ ከዓ ተወሸቡ ተባሂልና ኣብ ገዛውትና ኮፍ ንብሎ። እንታይ ንግበር ሕጂ ስቕ ካብ ገዛኻ እንታይ ክትገብር ኢኻ? እቲ ንሕና ንሰርሖ ዝነበርና ብፅሑፍ ወይ ከዓ ኣብ ኮንፈረንስስ ኣብ ጉባኤታት ተሳቲፍካ ኣብ ሴሚናራት ተሳቲፍካ እቲ ጉዳይካ ማለት ኩሉ ሻብ ካብ ዓዲ ንዓዲ እናኸድካ ኣብ ሴሚናራት እናተሳተፍካ ገለ መለ ንሰርሖ ዝነበርና እኳ እዩ። ግና እዚኣ ንግበር ምስ በልና ጉዳይ ከዓ እናኸፍአ ሽዑ 2000 ምስቲ ናይ ለበዳ ኮሮና ምጅማሩ እቲ ናይ ሕድሕድ ኩናት ንዓና ከዓ ይፀልወና እዩ ኣብ ኢትዮጵያ ስለ ዝጀመረ። ንሕና ከዓ 90% ሕጂ እቲ ጉዳይ ናይ ሃገርና ንዕኡ ንክንከላኸል ድምፂ ናይ ህዝብና ክነስምዕ፣ እቲ ኩሉ ፀቕጥታት ኣንፃር ህዝብና ዝካየድ ዘሎ እገዳታት ይኹን ተፃብኦታት ይኹን ንዕኡ ማለት ክትምክትና ዝገበርናዮ ማእኸል እዩ። ሕጂ ንሕና ተፃብኦ ካብቲኦም ወያነ ወይ ደገፍቲ ናይ ወያነ ክመፀካ እዚ ባህርያዊ እዩ። ብዙሕ ከዓ ኣይንስተብህለሉን እዩ። ግና እቲ መሳርሕትኻ ሕጂ ከም ሃገራዊ ኮይኑ ዝቐርብ፣ ከም መስራቲ ወይ ከዓ ከም ህዝቢ ዝኣሊ ዘሎ ኣገልግሎት ዝህብ ሰብ ንሱ ማለት ክፃብኣካ ከሎ፣ እዚኣ እኳ እያ ሕጂ ንዓይ ገለ 55 መደብ ኣብ ሆርን ኦፍ ኣፍሪካ ኩሉ ብዝርዝር ከዓ ብቋንቋ ትግርኛ ኣቕሪበ እየ። ሕጂ ክደግሞ ኣይኮንኩ። እቲ ምኽንያት እንታይ እዩ ኢልካ ክትምርምሮ ከለኻ ናይ ውድድር ኩሎም መንእሰይ ሰለስተ ጀነሬሽን ወለዶ፣ ገለ ዕድሚኦም ካብ 20 ጀሚርካ ክሳብ 50 60 ገዳይም ተጋደልቲ ከዓ ይቐርቡ ነይሮም ኣብዚ ታሪክ ናቶም ክዝርዝሩ። ሕጂ እቲ ህዝቢ ወይ ከዓ ብፍላይ ከዓ ዲያስፖራ ዘሎ እቲኦም ኢንተርኔት ኣክሰስ ዘለዎም እዚኣ ሆርናሲ ኣብ መልሓስ ኩሉ ኤርትራ ዋላ ኣብ ዓዲ ክትኸይድ ከለዋ እዚኣ ሓያል ሃገራዊት ገለመለ ክብሉ ምስ ሰምዑ፣ ንሱ ከዓ ግጥምታት እናቕረብካ፣ ደርፍታት እናቕረብካ፣ እዚ ፌስቲቫል ሳዕስዒት እናቕረብካ፣ እዚ ከዓ ሰብ ብዙሕ ኣይግደሰሉን። ስለዚ ሕጂ ማለት እዚኣ ከመይ ጌርካ ወይ ትሕቲ ቁፅፅር ናትካ ኣእቲኻ ወይ ከዓ ከመይ ጌርካ ትዕንዋ ዝብል ሓሳባት ተለዒሉ። እዚ ከዓ ብመደብ ተሰሪሑሉ። ኣከለ ኣከለ ከይበልና ንሕና ኩላ ማለት ተዓዚብኩሞ። ቀንዲ ከዓ ፀገም ዝፈጠረት ብፆትና ኣብቲ ሆርን ኦፍ ኣፍሪካ ዝሰርሑ ዝነበሩ ከታትልዎም ነርኩም፣ መደብ ኣውፂኦም። እዚኣ ሲ ሆርን ኦፍ ኣፍሪካ ብኢንተርኔት ኣብቲ ሃገራት፣ ኣብ ሃገር ኤሪትሪያ፣ ኣብ ከባቢና ኣይትረአን ኣላ። ንምንታይ? እቲ ኢንተርኔት ድኹም ስለ ዝኾነ፣ ከመይ ጌርና ሕጂ ገንዘብ ወይ ገንዘባዊ ወፈያ ሓቲትና ካብ ህዝቢ ሲ ኣብ ሳተላይት ክንሰቕላ ዝብል ጎስጓስ ኣካይዶም። መልሲ ከዓ ረኺቡ። መብፅዓ ስለ ዝኣተዉ ከዓ ተግቢርናዮ። 7 ወርሒ ወይ 8 ወርሒ ኣብ ሳተላይት ናይልሳት ኣብ ኤሪትሪያ ክትረአ ምስ ጀመረ፣ ሕጂ እንታይ ሕቶ መፂኡ፣ እንታይ ትገብሩ ኣለኹም? ንሕና ከዓ ኣግሂድና ሽማት እናንበብና፣ ኣከለ 10,000 ከፊሉ፣ 100 ዶላር ከፊሉ፣ 200 ከፊሉ፣ ዋላ ባዕልና ካብ ጅባና 300 ኣውፂና ሽማት ይጥቀስ ነይሩ። ሕጂ እዚኦም ጋዜጠኛታት ኢና ዝብሎም እቲ ቀንዲ ስርሖም ምክትታል ነዚኣ ከምዚኣ ንግሆ ደዊልካ ፀዊዕካ እዚኦም ሲ ከመይ ጌርካ ንዖም ትኸፍሎም? ንሕና ወከልቲ ናይ መንግስቲ ኢና፣ ንስኻ እዚኦም እንታይ ተፈላጥነት የብሎምን፣ ንሕና ኢና ወግዓውያን ገለመለ ዝብሉ። ምስ ድሕራ ከዓ ንሳ ዘይኮነስ እወ እዚኦም ኣይፍለጥን እዩ ገለመለ ክብሉ ምስ ጀመሩ፣ እቲ ሰብ ከዓ ብሰላም ክነብር ዝደሊ ማለት ዋ እሞ እዚኣ ኣይተዋፃእኒ ኢሉ ሕጂ ክስሕቡ ጀሚሮም። ዋላ ሕጂ ቃለ መሕተት ዝገበርና ነጊሮምና። ንግሆ ተፀዊዑ ማለት ንምንታይ ከምኡ ትገብር? ንሕና ከሎና እቲ ዜና ናትና ከሎ ናይ መንግስቲ ከሎ ምስዚኦም ትኸይድ፣ ንሕና ሕጂ ማለት ናይ ፓኪስታን ኢና ወይ ከዓ ናይ ህንዲ ኢና እንታይ ኣይፈልጥኩ። ሕጂ ኣነ ብትግርኛ ዝዛረብ ዘለኹ ማለት ኣነ ካብ ካልእ መፂኦ ኸውን እንደ እዚኣ ዘይኮነስ ቁሩብ ከይንጋገ ከዓ ኣብቲ ኣቀራርባ ናትና ኣብ ገለ ከባቢ ሕጂ ከም ኣብነት ሕጂ ክጠብቃ ደሓን ኣብ ሱዳን ቤት ፅሕፈት ኣሎና፣ ኣብኡ ወኪል ናይ ሆርን ኦፍ ኣፍሪካ ኣብ ሱዳንን ደቡብ ሱዳንን ምሳና ዝሰርሕ፣ ኩሉ ሻብ ቋንቋ ዓረብ ኣጋይሽ ዝዕድም፣ እቲ ኩነታት ናይ ሱዳን ዝከታተል ከባቢኡ፣ ካብኡ ዘይኮነስ ከዓ ዋላ ኣብቲ ካብ ግብፂ ዘሎ ኣብ ኩሉ ዘሎ ኣጋይሽ ዓዲሙ። በጋጣሚ ንሕና ሓደ ጋሻ ኣብ ኣውስትርያ ረኺበ ነይረ፣ ወዲ ሱዳን እዩ። ንሱ ኣብቲ ኢለን ንስኩም ናይ ሆርን ኦፍ ኣፍሪካ ብዙሕ ንርኢ ኢና፣ ንከታተላ ኢና፣ ኣብ ግብፂ እየ ዝነብር። ኣነ ከዓ ምክትል ናይቲ ሰልፊ ናይ ዲሞክራሲ ዝበሃል ናይ ኣልሙርቀኒ ናይ ሱዳን እየ። ኣድራሻኹም ኣይረኸብናን፣ ንዓናሲ ንምንታይ ዘይትዕድሙና? ካልኦት እዚኦም ኣብ ሰልፍታት ኣብ ሱዳን ዘሎ ትዕድሙ ኣለኹም ገለ። ዋ፣ እሞ ንሕና ኣድራሻኹም ከዓ ስለ ዘይፈለጥና ዳ እምበር፣ ንስኹም እወ ምሕዝነት ከም ዘለኩም ምስ ኤርትራ ንፈልጠኩም ኣዕሩኽትና ኢኹም ገለ መለ ኢሉ ተሓጒሱ ከዓ፣ እሞ ኣነ ሕጂ ብቐጥታ ክምለስ እየ ድሕሪ ሰሙን፣ ምስቲኦም ሓለፍትና ተዛሪብና ጋሻ ክትዕድሙና ሽሙ ክንሰደልኩም ኢና ገለ መለ። ድሕራይ ሱዳን ምስ ተመለሰ ደዊሉና፣ ኣከለ ናይ ፖለቲካ ተንታኒ፣ ንሱ ከዓ ሓላፊ ናይ ማሕበር ምሕዝነት ሱዳንን ኤርትርያን ስለ ዝኾነ ዶክተር ገለገለ ዝበሃል ዓድምዎ። ተዛሪብና፣ ኣነ ባዕለይ ደዊለሉ ሜረ ኢለ፣ እሞ ንሕና ሕጉሳት ኢና፣ ኣፍልጦ ስለ ዘሎካ፣ ምስ ኤርትራውያን ከዓ ርክባት ስለ ዘሎካ፣ እዚ ንዓና ዓበይ ደስ ይብለና ኢልና። ሰዓት 9 ከዓ እቲ ሰብኣይ ደዊልና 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 ኣፅቂጡ። እህ፣ እንታይ ተረኺቡ? እቲ ወዲ ሱዳን ከዓ እቲ ሓላፊ ናይ ቤት ፅሕፈትና ደዊሉና፣ ዋ ኣታ እዚ ሰብኣይሲ ኣየልዕላን ኣሎ እቲኣ ቴሌፎን፣ ሰዓት ኣኺላ፣ ፍርቂ ሰዓት ተፀቢዩ፣ እሞ ደሓን ፅናሕ ሕጂ ኣፃርየ ክምልሰልካ ኢለዮ። ደዊለ ነቲ ጋሻ ኣውስትርያ ዝረኸብኮ ስማዕ ኢለዮ፣ ንስኻ ትማሊ ተዛሪብና ምሳኹም፣ ሰዓት 9 ከዓ ናይ ንግሆ በቲ ናትኩም ቆፃፅራ ሕራይ ኢልኩም፣ እንታይ ኮይኑ እዚ እሞ ኢሉኒ። ደሓን ሕጂ ኣኸባ ከይህሉ ተሰኪፉ። ሕጂ ኢለዮ ሰዓት ኣሎ፣ ሰዓት ተፀቢና ኣለና፣ ወይ ከዓ ካልእ ስራሕ እዩ ዘሎ። ኣነ ሕጂ ብግርህና እኳ ዝዛረብ ነይረ። ሕራይ ፀቕጢ ምስ ገበርናሉ ሰለስተ ኣርባዕተ ሻብ ምስ ደወልኩ ኢሉኒ፣ ይቕረታ ግበረለይ እሞ ንሱ ትማሊ ገለ ኤርትራውያን፣ ገለ ክብል ከሎ ማለት ጃኣ ደሓን ከም ገለ ንውሰዳ፣ ኤርትራውያን ረኺቦሞ ትማሊ ዳሕራይ ኢሎሞ፣ ምስዚኦም እንተቐሪብካሲ ፀገማት ከይተመፅእ፣ ንስኹም ምሕዝነትኩም ምስ ኤርትራ ፅቡቕ ዘሎ ከይበላሾ ኣይትቕረብ ኢሉኒ። እሞ ሕጂ ኣነ ሽሙ ከይተልዓልኩ መን እዩ ከይበልኩ ከዓ፣ እዚ ኢለ ከምኡ ዝበለካ ሓደ ድርባይ ክኸውን ኣለዎ። ሕጂ እዚኣ መደብ ክሰምዓ እዩ፣ ባዕሉ ከዓ ክምልስ ኣነ ተስፋ ገብር። ሓደ ድርባይ ክኸውን ኣለዎ እዚ ከምኡ ዝበለካ እዩ። እዚኣሲ ካባይ ጀሚርካ ኣብዚ ገድሊ ዝዓበኹ ነዚኣ ሃገር ከዓ ዘየሕልፍ ለይትን መዓልትን ማለት ብዓረብ ህሙም ዝበሃል፣ ንሕና ሓሳብ ናይ ካብ ኤርትራ ቅድሚት ዝስራዕ የለን። ፍልልይ ኣብ ሓሳብ ክህልወና ይኽእል እዩ። ግና ኢለ ሓደ ኣይትቕረብ እዚኦም ማለት ሕጂ ንዓና እንታይ ከም ወያነ ይቐፅረና ኣሎ ማለት እዩ። እዚ ሓደ ድርባይ፣ ሓደ ስቕ ኢልካ ኦፖርቱኒስት ይበሃል ብእንግሊዝ፣ ዕድለኛ ማለት ሓደ እዩ። ወይ ከዓ ብዓረብ ከዛብ ሓሳዊ ክኸውን ኣለዎ ኢለ። ሕጂ ኢለ ንስኻን ሰልፍኻን ክሳብ ኣነ ዘለኹ ኣብ ህወት ኣብዚኣ ሆርን ኣይትቐርብን ኢኻ። ሕጂ እንታይ እሞ ዋላ ተዛሪብካ ሕጂ መደባት ሕጂ ካብ ኣስመራ ብፃይ ጀማል፣ ሕጂ ጀማል ናቕፋ ኣብ ኣርባዕተ ወርሒ ዓዲ ከይዱ መደባት ካብ ናቕፋ ካብ ኩሎም እቲኦም ናይ መፅሓፍ ናይ ዓዋተ። እሞ ሕጂ ንሕና ኣንፃር ናይ እዚኣ መንግስቲ እንተንኸውን ወይ ኣንፃር ናይ ሃገርና እንተንኸውን ከመይ ገይሩ እዚ ንሆርና እናበለ ክሳብ ናቕፋ ይኸይድ? ኣሰንዮሞ ከዓ ብፆትና ኣብኡ ዘለዉ ኣብኡ ባዕሎም መሪሖም ተሓጋጊዞሞ መደባት ናይ ዋሃሾን ከዓ ዝዓበየት መደብ ዋይ ኤሪትሪያ ትብል ከዓ ብትግርኛ ብሳተላይት ፈንና። እዚ ኩሉ ማለት ካብ ኣስመራ ይመፅእ። እዚ ሕጂ ኣይትኺድ ኣብ ሆርና ዝብሎ ዘሎ ብታሕቲ ታሕቲ ምስ ወያነ ዝሰርሕ ሰብ ክኸውን ኣሎ። እዚኣ ናይ ሓላፍነታ ክወስድ እዩ። እዚኦም እኳ እዮም ኣብቲ ቤት ፅሕፈታት ናይ መንግስቲ ዝኸፍሉ ዘሎ፣ ከምዚ ወዲ እዚ እኳ እዮም ነዚኣ ሆርና ዝፃብኦ ዝነበሩ። ሕጂ ብዓቢኡ ከዓ መደባት ምስ ኤርትራውያን፣ ምስ ገዳይም ተጋደልቲ፣ ምስ ስንኩላን ዓይኖም ዝሰኣኑ፣ ኢዶም ዝተቆረፁ፣ እግሮም ዝተቆረፁ ኣብዚ ገድሊ እዚ ኣይተግብርዎን ዝብል ሓደ በላሽ ክኸውን ኣለዎ። ካልእ ንሕና ወያነ ወይ ከዓ ማለት ደብረፅዮን ወይ ከዓ ናይ ወይ ኣምፂና ኣይንፈልጥ፣ ኣይክነምፅእን ከዓ ኢና። እዚ ሕጂ ኩሉ ዝገብርዎ ዘሎ እንታይ ማለት፣ እዚ ምሕዝነት ሕጂ ምስዚኦም ናይ ወያነ ዝነበሩ ምስኦም ዝገበሮ ምሕዝነት ንክሽፍኑ ተብሽር ፊዳ ይበሃል ብዓረብ። ሕጂ ሓደ ከመይ ጌርካ ትርጉመሉ? ዋ እዚኦም ሲ ዝርጉ ኣለዉ፣ እዚኦም ሲ ንዓኻ ሕጂ ከመይ ገይሮም እዚኦም ተቃወምቲ ዝፈጥሩ ንሶም እዮም። ተቃዋማይ ዝበሃል የለን። ካብዚኦም ሃዲሙ እኳ እቲ ሰብ ማለት ኢንካሳቶ ይበሃል ብጥልያን፣ ክርዩ ኣብቲ ይኸይድ ኣሎ ደኣ እምበር የለን። ኩሉ ኣነ ሕጂ እዚኦም ኩሎም ዝሪኦም ዘለኹ ኣብ ኣሜሪካ ይኹን ኣብ ገለበል ቅድሚት ተሰሪዖም ኣብቲ ፌስቲቫላት ናይቲ ኮሚኒቲ ዝገበር ኩላ ቅድሚት ፈርስት ክላስ ዝነበሩ እኳ እዮም። ንምንታይ ከይዶም? መን ተሪፉ? ክትርኢ ከለኻ ካብዚኦም ሃዲሙ ከይዱ። እዚኦም ንረብሐኦም ንጅብኦም ዝሰርሑ ሰብ ለይትን መዓልትን ንዓኻ ማለት ከም ባርያ ትሕቲኦም ኮንካ ክትሰርሕ ዝደልዩ ሰብ። ያኒ ሎሚ ብዙሕ ዝብሎ የብለይን። ሓንቲ ክብላ ዝደሊ ግና እዚኣ ሆርን ኦፍ ኣፍሪካ ዝተፈላለየ መንገዲ ፅዒሮም ብሕጋዊ ኣይኽእሉን። እሶም ሕጊ ስለ ዘይክተሉ ብሕጊ ደፊሮም ማለት ሕጂ ብሕጊ እዚኣ ጠጠው ብልና፣ ሕጂ ንስኻ ከድካ ናይ ዩቱብ እዚኦም ጠጠው ብልና ክትብሎ ከለካ ሕጂ ንስኻ ማለት ኣብ መቐለ ከድካ ወይ ኣብ ኣዲስ ኣበባ ከድካ ኣብ ገለገለ ወላ ኣብ ከለ ከምኡ ክትገብር ትኽእል ኢኻ። ኣብዚ ሕጊ ኣሎ። ብወግዓዊ ዝሰርሕ ሰብ ኣነ ሕጂ 32 ዓመት ኣብዚ ሆርን ኦፍ ኣፍሪካ ብወግዓዊ ኣባል ናይ ማሕበር ጋዜጠኛታት ኣብ ጀርመን፣ ኣብ ኣውስትርያ፣ ብዓቢኡ ከዓ ዝተዓበየ ትካል ኣፍልጦ ዘለዋ ሆርን ኦፍ ኣፍሪካ ኒውስ ኤጀንሲ ካብ 89 ኣብ ዩናይትድ ኔሽን ኣብዚኣ ገዛ ትሪእዋ ዘለኹም ድሕረና ዘላ ቤት ፅሕፈት ኣለዋ። ብዓቢኡ ከዓ ንሕና ኣባላት ናይ ማሕበር ጋዜጠኛታት ናይ ዩናይትድ ኔሽን ኢና። እቲ ናቶም ኩሉ ምዕባሌታት ኣብኡ ዝኸይድ ዌብሳይት ኣላ፣ ሆርን ኦፍ ኣፍሪካ DE ትበሃል ኣብ ጀርመን፣ ንዑ ኢና ማለት ዘሎ። ሕጂ መፂኻ ንስኻ ኖኖ እዚ ምሳና ክንማእኽሎ ኣይኸኣልናን ኣይሰምዓናን እዩ ጠጠው ብልና ክትብል እንተኾንካ ንስኻ ከምኡ ክትገብር ትኽእል ኢኻ። ግና ልዕሊ ኩሉ ሕጂ ምስ ረኣና እዚ ሓድሽ ምሕዝነት ዝህነፅ ዘሎ እቲኣ ቀደም ዝገልፃ ዝነበርኩ ማለት ሕጂ ሰለስተ ጨንፈራት ብሓባር ሓቢርካ ብሕቡእ ሕጂ ሓደ ሓድሽ ሞደርን ማሕበር ክትፈጥር ደገፍቲ ናይ G15፣ ደገፍቲ ናይ G13፣ ኣጋዝያን ኩላ እቲኣ ማለት ዘላ ሕጂ ካልእ ሽማት ኣይተሃቦም። ሓቢሮም እዚኦም ምስ ወያነ ዝነበሩ ንዖም ሓቂፍካ ንሶም ቅድሚት ትሰርዖም። ንሶም ንምንታይ ደፊሮም ሕጂ ክወፁ ኣይኽእሉን። ኣብኣ እንተወፂኦም ማለት ክረኽብዋ እዮም። ግና ነዚኦም ሕጂ ሓደ ቀደም ሽሙ ዝተባላሸወ ቀደም ማለት ፍሉጥ እዩ። በዓል ነፍሶም ከዓ ይፈልጡ እዮም። ኣነ ኣብኡ ነይረ፣ ኣነ ተጋግየ ገለ ዝብሉ ብዙሓት ኣለዉ። ግን ንስኻ እንታይ ትገብር? እቲ ዝፈሸለ ማዕከናት ዜና 30 ዓመት ጥራይ ንገንዘብ ክእክቡ ዝገብርዎ ዝነበሩ ንዖም ተረክቡ። እዚኦም ሕጂ ነቲ ኣብ ዓዲ ዘሎ ጋዜጠኛ እንታይ ይፈልጡ? የጋግይዎ። ኣብቲ ናይ ድምፂ ሓፋሽ ትሰምዕ ኢኻ፣ ከለ ሓያል እዩ፣ ጠርናፊ እዩ፣ መንእሰይ ንሱ እዩ ዝጥርንፍ ዘሎ ይብሉኻ። ኣነ ዝብሎ ዘለኹ ዘረባ ኣይሰምዕዎን እዮም። እዚ ሕጂ ብሮከር ናይ ወያነ ነይሩ። ገሊኦም ሆቴላት ነይሮም፣ ገሊኦም ማለት እዚኦም ኩሎም ማለት ተርጎምቲ ነይሮም ናይ ወያነ፣ ገሊኦም ኩሉ እቲ ኣንጻር ኤርትራ ንሶም እዮም ዝኣልምዎ ዝነበሩ። ወያነ ኣበይ ኣለዋ ሓበሬታ? ገዛኻ ኣትዮም እንዳመን ኢኻ፣ ንስኻ ናይ ህግደፍ ኢኻ፣ እዚኣ ናይ ተጋዳላይ ኢኻ፣ እዚኣ ከምዚ ኣይፈልጥዎን ነይሮም። እዚኦም ይመርሕዎም ነይሮም፣ ኣትዮም ምስኦም ከዓ። ሕጂ ኩሎም ብሓባር ኣኪብካ ብዓረብ እንታይ ይብል? መብሩክ ዮሃና ክብሎም ይፈቱ። ዓባይ ትግራይ ሕልሚ ምስ ሞተት ሕጂ ሓድሽ ይመፅእ ኣለዉ። ሓድሽ ክብል ከለኹ እሞ እዚኣ ኣይተዋፅኣን። ዋላ እቲኦም ወያነ ሕጂ ኖኖ ንሕናሲ ኢትዮጵያውያን ኢና፣ ሕጊ ናይ ኢትዮጵያ ኢና ንምእኸል፣ እዚኣ መንግስቲ ኣብ ኣዲስ ኣበባ ዘላ መንግስትና እያ። ባንዴራ ገዲፎማ እቲኣ ናይ ወያነ ሕጂ ባንዴራና ኢትዮጵያ፣ ሕጂ 20 ዓመት ን30 ዓመት ንደቂ ደቅኻ ምሂርካ ማለት እቲ ኢንቴንሽን ናቶም ኣብ ስርዓት ከመይ ጌርካ ትምለስ እዩ። እዚኣ ሓንቲ እያ። ኣብዚኣ ተወዲእና ጌጋታት ከይድገም ሓንቲ ኣብ መዛዘሚ ክብላ ዝደሊ፣ እዚ ሕጂ ኣብ መደባት ተባሂሉ ኣዕሩኽትና እዚኦም ሕጂ ሓድሽ ማለት ሲስቴም እዩ ዘሎ። ኣምሓሩሲ ንዓና ኣይበደሉናን። ጦር ሰራዊት ዝነበሩ ኤርትራውያን እዮም ይብለካ። ሕጂ ብዙሓት ኣለዉ እቲ ዛንታታት ንሰምዖ ዘለና። ኩሎም ጦር ሰራዊት ደኣ ሰላማውያን፣ ከምኦም ኤርትራ ዝፈቱ የለን። ምስኦም እታ ከዓ ሰላማዊ ሰልፊ ትወፅእ፣ ሕጂ ኣኸባታት ከምቲኣ ምስ ወያነ ትድገም ኣላ ማለት እንደገና። እዚ ኩሉ ንዓይ ከም ኤርትራዊ ብዙሕ ማለት ኣይግደሰሉን እዩ፣ ኣይምልክተንን ከዓ። ምስ ኦሮሞ ይግበሩ፣ ምስ ኣምሓራ ይግበሩ፣ ምስ ኩሉ ኣነ ሕጂ ዝፈልጦ ኢትዮጵያ ሓንቲ እያ ንዓይ። ሓንቲ ሃገር ኣሕዛብ ኣለዋ፣ ክልላት ኣለዋ፣ ኩሉ ኣኽቢርካ ከም ጎረቤት ምስኦም ክትነብር ፀገም የብለይን። ንሓንትላ ዘስተብህልኩልካ ሕጂ ከዓ እዚኣ ከም ሓበረታ ንዓይ ክሕዛ ኣይደልን እዩ። እዚኦም ሕጂ ኣዕሩኽትና ኢሎም ኢትዮጵያውያን ኣብ ግዜ ገድሊ ማለት ኣብኡ ኣብቲ ሓይልታት ናይ ኢትዮጵያ ስለ ዝነበሩ፣ ሕጂ ብዙሓት ሓደ ክልተ ኣይሰኣኑን እዮም ማለት ጋዜጠኛታት ኣለዉ፣ ራይተርስ መፃሕፍቲ ዝፅሕፉ ኣለዉ። እዚኦም ከም ኣዕሩኽትና እዞም ሕጂ ዝብላ ዘለኹ እዚ ሓድሽ ኣልያንስ ተፈጢሩ ዘሎ ካብ ናይ G15 G13 ኩላ እዚኣ ጉጅለታት ንሓባር ሓቢራ ትሰርሕ ዘላ ኣይትረአን እያ። እንታይ ክሸጡልና እንታይ ከቕርቡና ይፍትኑ ኣለዉ? ንስኻ መፂኻ ኖ ኖ ንሕናሲ ኤርትርያ ንዓና ተዋፃእና ምስ ኢትዮጵያ ሓደ ኢድ ንኹን ዝብል ደፊሩ ክዛረብ ኣይኽእልን። እንታይ ገብር ሕጂ ንሱ? ሓደ ከም ዓርኪ ካብ ኢትዮጵያ ማለት እቲኦም ብፍላይ ከዓ እዚኦም ናይ ብሄር ኣምሓራ ኣምፂኡ ኣስመራ ይኹን ኣብ ኣዲስ ኣበባ ይኹን ዓዲምካ ንዕኡ ቃለ መሕተት ተግብሮ። ሕጂ እዚኦም ኣዕርኽትና ዝበሃሉ ዘለዉ እንታይ ክሸጡልና ይደልዩ ኣለዉ? ወይ እቲ ሓሳብ ንሶም ዘቕርቦ እንታይ ፍልል ኣለዎ ምስቲ ሓሳብ ወያነ ተቕርቦ ዝነበረ? ሓደ ካብቲ ቃለ መሕተታት ሽሙ ከይጠቐስና ከለ ከምዚ ገይሩ ከይበልና ገለ 32 መፃሕፍቲ ቋንቋ ኣምሓርኛ ተፃሒፎም ዘለዉ ንዕኦም ክትርጉም ይፍትን ኣለኹ፣ መኣረምታ ከዓ ክገብረሉ ዝብል ሓደ ቃለ መሕተት ሰሚዐ ኣለኹ። ፅቡቅ። ኩሉ እቲ ጌጋታት ኣንፃር ፅልኢ ንኤርትርያ፣ ኤርትርያ ከምዚዮም፣ ኤርትርያ ከምዚዮም፣ ኣነ ከዓ ክእርሞም ፍትን ኣለኹ። ሓንቲ መፅሓፍ ከዓ ተርጉመ ኣለኹ። እቲ ሓሳብ ናተይ ኢለዮም፣ ኤርትራውያን ሲ ሓድነት ምስ ኢትዮጵያ ኣይፀልኡን እዮም ኢለዮም። ኣየ ማለት ንሱ ሕጂ በቲ ኣረኣእያ ናቱ ዝዓርክና እኳ እዩ። ኤርትራ ኩሉ ኤርትራውያን ሲ ሓድነት ምስ ኢትዮጵያ ፀሊኦም ኣይፈልጡን። እቲ ግፍዒ ናይ ሃይለ ስላሴ ዘይኮነስ ሕጂ ናይ ደርጊ ቅትለት ገበናት ኣብ ርእሲኦም፣ ኩሉ እቲ ካብ ሃገሮም ኣባሪሮሞ፣ ሓኒቆሞም፣ ቀቲሎሞም፣ ነዚ ፀሊኦም ደኣ እምበር ፍቃደኛ እዮም ማለት ምስ ኢትዮጵያ ብሰላም ክነብሩ ኣሕዋት እንዲና። ድሕራ ከዓ ንሱ ኩሉ እቲ ሕጂ ንህዝቢ ከምዚ ጌርካ ተረድኦ፣ ዋ፣ ንሕና ኣሕዋት ኢና፣ ዘፈላለልና የብልና፣ ባህልና ሓደ እዩ ከዓ ክትመፅእ እያ፣ ቋንቋና ሓደ እዩ ክትመፅእ እያ፣ ፅባሕ ሃይማኖትና ሓንቲ እያ ክትመፅእ እያ። እዚ ኩሉ ማለት እንታይ መስለካ? እቲ ጌጋታት ክድገም እዩ። ሓደ ህዝቢ ኢና፣ ሓደ ሃይማኖት ኢና፣ ሓደ ብሄር ኢና ዝብል ዝነበረ ሰብ ማለት እዚ ን70 ወይ 80 ካብ ሚእቲ ነቲ ህዝቢ ይግልል ኣሎ ማለት እዩ። ትሽዓተ ብሄር፣ ትሽዓተ ቋንቋ፣ ክልተ ሃይማኖት፣ እዚ ማለት ኣይኣምነሉን እዩ። እዚ ሕጂ ማለት ኣብኡ ኣስተብሂልና እንተዘይሰራሕና፣ ስቕ ኢልካ እዚ ማለት ሕጂ ጭርሖታት ዝወፅእ ዘሎ ሓደ ህዝቢ፣ ሓደ ልቢ፣ ገለመለ ተጠርነፍ ገለመለ ዘይኮነስ፣ እዚኣ እኳ ሕጂ ቀስ ብቀስ ወያነ እኳ 35 ዓመት ሰሪሖምላ ኣብዚ ደረጃ ክበፅሑ። እቲ ማኒፌስቶ ናቶም ክእወጅ ከሎ ስቕ ኢልና ብማዕዶ ንርእዮ ነርና። ሽዑ ተቃዊምና ኣብኣ ከላ ምተቐበሩ ነይሮም። ግና ደሓን ስቕ ኢልካ ሰብ። ንሕና ሕጂ እቲ ጸላኢና ሓደ ስለ ዝኾነ ምስኦም ማለት ኣምሂርካ ኣዕጢቕካ ገለመለ ዝበሃል ነይሩ። ኩሉ ጽቡቕ እዩ። እዚ ግና ዓርክኻ ሕጂ ኤርትራውያን ምስ ኢትዮጵያ ሓድነት ኣይጸልኡን ዝብል ዘሎ እንታይ ፍልል ኣለዎ? ምስቲ ሕጂ ዝሰምዖ ዘሎና በዓል ኣብይ ኣሕመድ ዶ ገለ ዝብሎ፣ ንሕናሲ ብሰላም ዓሰብ ክንወስዳ ኢና ወይ ከዓ ማለት ብሰላም ቀይሕ ባሕሪ ክንመፅእ ንዝኽልክለና የለን ገለመለ ኢልካ ኩሉ ሓይሊ ባሕሪ መስሪቶም ኩሉ እዚ እንታይ ዓርክና ዝበሃል ዘሎ ኣስመራ ኣምፂኻ እዚ ከምዚ ክትዛረብ እንታይ ፍልል ኣለዎ? ኣነ ከዓ እንታይ በልኩ ነይረ? ንሕና ምስ ኢትዮጵያ ዘራኽብ የብልናን፣ ጎረቤትና እዩ። እዚ ሕጂ ኩሉ ዝሸጥዎ ዝነበሩ ክልተ ህዝቢ፣ ሓደ ህዝቢ ኣብ ክልተ ሃገር ገለመለ ዝበለ እዚ ኩሉ ሰልፊሽ እዩ። እዚ ኩሉ ማለት ስቕ ኢልካ ምስቲ ባህሪ ምስቲ ታሪክ ናይ ኤርትራ ኣይኸይድን እዩ። ዳሕራ እዚኦም ሓደ ክልተ ማለት ፈላጣት ኮይኖም ገለመለ ኤርትራ ሲ ጥልያን ፈጢሮማ ዝበሃል ዘሎ ቅድሚ 1400 ዓመት እዚኦም ሰሓባ ፎሎወርስ ተልቲ ናይ መሓመድ ሰለላሁ ዐለይሂ ወሰለም ክመፁ ከለዉ ኤርትራ እዚኣ ሃገር ነይራ እንድያ ሽዑ? ኣበይ ነይሮም ጥልያን ሽዑ? ኣበይ ነይራ ኢትዮጵያ ሽዑ? ንኣሽሓት ዓመት ዝተመስረተ ህዝብን ሃገርን ንስኻ ሕጂ ጥልያን መስረታትኩም ኣበይ ታሪክ የብልኩምን ክትብሎ ከለኻ እንታይ ማለት ኣበይ ካብዚ ዝዓቢ ንዕቀት ኣሎ ድዩ? ሕጂ እዚኦም ሓንቲ ኣብ መደምደምታ ክብላ ዝደሊ ንስኻ ሕጂ ምስ ሓደ ሓላፊ ዋላ ምስ ሓደ ጀነራል ዋላ ምስ ሓደ ሚኒስተር ተሳኢልካ ንዓይ ኣብዚ መፂኻ ክተማእኽለኒ እዚኣ ከም ሕልሚ ኮይና ክትተርፍ ኣለዋ። ዳሕራይ ሓደ መፂኡ ንስኻ ብዛዕባ ሃገርካ ኣይትዛረብ ኣነ ዝብለካ ጥራይ ንስኻ ገለ ከምዚ ዓይነት ፕሮፓጋንዳ እሱ ፅሑፍ የቕርበልካ እዚኣ እስኪ ፈንዋ ኢኻ እዚኣ ትንታነ ገለ ኣከለ ገይሩ ዋላ እስኪ ሕልፋ ኢኻ ገለ ማለት ሰራሕተኛ ማለት ትኸውን እዚኣ ማለት ንስኻ ኣይተወለድካን ነርካ ከማኻ ዘመስሉ ከዓ ኣይተወለዱን ነርካ። እቲ ኤርትራዊ ሕጂ ንሃገሩ ክከላኸል ንስኻ ይኮንካን ከምዚ ግበር ከምዚ ኣይትግበር ትብል ሕልና ናቱ። ኣነ ከዓ ሎሚ እንታይ ቀደም ቋንቋ ዓረብ ኣቕሪበ ነይረ፣ ሕጂ ከዓ ብትግርኛ ክደግማ። ዓብዪ ተፃብኦ፣ ዓብዪ ፀገም ኣብ ዝሓለፈ 25 ዓመት ንዓና እቲ ሜንታል ናትና ፀልዩ ዝነበረ እዚ ፀላኢ ማለት ወያነ ህወሓት ዝበሃል እዩ። ካብ 2018 ባዕልና ዝመሃዝናዮ ማለት ጭርሖ ኣሎ፣ ጌም ኦቨር ዝበሃል። እዚኣ ማለት ፈርስት ስቴጅ። ቀስ ብቀስ ቀስ ብቀስ ከዓ ኣብቲ ናይ ፕሪቶርያ ኢዶም ሂቦም ወያነ ድሕሪ ሕጂ ማለት ዓመታት 100 ዓመት 50 ዓመት I don't know እቲ ንካልእ ጀነሬሽን ንገብሮ ጠፊኣ ተደምሲሳ በሃል ጭርሖታት ሰሚዕና። ሕጂ እዚኣ ሲ ንድሕሪት ክትመልሳ ኖ ኖ ንሶም ኣይከዱን ኣለዉ ክንጥንቀቕ ኣሎና። እሱ እንዲ ሕጂ ብዓረብ حلفاء بالظاهر خصوم في الخفاء ይበሃል። ሓደ ወገን ኣብቂዓ እያ ወያነ፣ ሕጂ ግና ኣይተርክበላን ኢኻ እዚኣ ኣብ ኩሉ ዓለም ከዓ ተዘርጊሑ። እዚኦም ሕጂ ከም ኢትዮጵያውያን ክልምኑ ወይ ከዓ ንኣብይ ኣሕመድ ዋላ እቲኦም ካልኦት ምስ ብልፅግና ከዓ ክኣትዉ፣ ኣብ መንግስቲ ከዓ ክመፁ ብካልእ ሽማት ቀይሮም ወይ ከዓ ሰልፍታት ክምስርቱ ዋላ እዚ ህወሓት እንተተሪፉ ካልእ ሽም ቀይርካ ክትመፅእ ኢኻ ወዲ ሃገር ስለ ዝኾነ። እንታይ ይምልክተኒ ንዓይ ኣነ ሕጂ? ኣነ ንዓይ ዝምልክተኒ ወያነ ጠፊኣ። እቲ ሓሳብ ናታ ከተተግብሮ ኣይትኽእልን። ንሳ ትኹን ዋላ ድሕሪ 100 ዓመት ከማን እቲ ህዝቢ ኤርትራ ክህሉ እዩ። መሬት ኤርትራ ክትህሉ እያ። ሓድሽ ማለት ወያነ ንሃገር ክትምስርት እዚ ክጠፊኡ ኣሎ። ካልኣይቲ ከዓ ካብኣ ትኸፍእ ሕጂ ምስ ኢትዮጵያ ንመለስ ኣለዉ። ብዙሓት ፕሮፌሰራት ኣብኡ ይሰብኩ ነይሮም ክሳብ ሕጂ። ዋላ ኮንፌደሬሽን እንተዝገብሩ፣ ሰላም ዘይትህቡና፣ እዚ ዓሰብ ዘይትህብዎም፣ ቅሳነት ክንረክብ ሰላም ክንረክብ ዝብሉ ብዙሓት እዮም። እዚ ከዓ ንስኻ ዋላ እዚ ፕሮፌሰር ይኹን ዝኾነ ይኹን ሓደ ሰብ ወይ ዋላ 10 ሰብ ዋላ 100 ዋላ ሓደ ብሄር ዝኾነ ይኹን ዝውስኖ ኣይኮነን። እቲ ህዝቢ ኤርትራ ያ መዓልቲ ማለት ከምቲኣ ሬፈረንደም ዝተገበረ ሬፈረንደም ከድካ እዚ ህዝቢ ኢትዮጵያ ኩሉና ማለት ብሓባር ኣድሚፁ 99 ካብ ሚእቲ ምስ ኢትዮጵያ ንኸድ ሰዓራ ማለት ኣፍካ ክትሕዝ ኣለካ። እዚኣ ግና ኣይገብራን እዩ ህዝቢ፣ ኣይገብርዋን እዩ ህዝቢ። ንሕና እንፈልጦ ቀዲም መሪር ቃልሲ ዘካየደ ህዝቢ ኣብዚኣ ሕጂ ኢትዮጵያ ምልሱና ዝብል ሰብ ሓደ ኣሎ። እዚኣ ከዓ ይቕሬታ ግበረለይ፣ ሓደ ማለት ሜንታል ናቱ ድኹም ክኸውን ኣሎ። ኣብዚኣ ማለት እዚኦም ከም ኣዕሩኽቱ ገይሮም ዝቐርቡ ዘለዉ ኤርትራ ሓያል እያ፣ ኤርትራ ከምዚ፣ እዚኦም ኩሎም ዋላ ሕጂ ዝኸፍአ ካብዚ ሕጂ ንሰምዖ ዘሎና ጭርሖታት ኣግሂዶም ከዓ ዝቐርቡ ዘሎ እዚኦም ሓደሽቲ ማለት ኒውካማ ዝበሃሉ ሕጂ ኣሊያንስ ክገብሩ ዝቀራረቡ ዘለዉ ምስቲ ማሕበረ ኮማት ከዓ ኣትዮም ማዕከናት ዜናት ካናዳ ዓብሊሎም ኩሎም ዝገብሮ ዘሎ ድሕሪ ከዓ ድሕሪ ሰለስተ ኣርባዕተ ሰሙን ርእይዋ ኣይተዋፅእን እያ እዚኣ። ሕጂ ማለት ፕሮግራም ናተይ ክቐርብ ኣሎ። ኣነ መበቆሊ ናተይ ትግራዋይ ክርዕ ከዓ ትግራዋይ ክኸውን ግና ኣብ ኤርትርያ ስለ ዝተወለድኩ መሰል ኣሎኒ። እዚኣ ሃገር ንመፃኢ ማለት ክእርማ ተቃዋማይ ኮይነ ማለት ነቲ ስርዓት ክኣሊ ዳሕራይ ንሕና ሲ ሓደ ህዝቢ ኢና። ዋ እሞ እንታይ ጌጋታት ዝተገበረ ሕጂ ናይ ዓድዋ ናይ ገለመለ ረስዒና ሕጂ ንሕና ኣሕዋት ኢና። ፍልልይ የብልናን። መንጎ ኤርትርያ ተዛረብቲ ቋንቋ ትግርኛ ሓደ ስለ ዝኾንና ብሓባር ዘይንሰርሕ ገለመለ ክብለካ። እዚ ሕጂ ኣብቲ ማዕከናት ናይ ሃገራውያን ዝበሃላ ኣይቐርብ። ሕጂ ኣነ ኣብ መደምደምታ ክብሎ ዝደሊ ሆርን ኦፍ ኣፍሪካ ቲቪ ትኹን ኒውስ ኤጀንሲ ትኹን 32 ዓመት ብተመክሮ ኢና ንሰርሕ ንሕና። እዚ ሕጂ ግዜና ከነጥፊ ኣብዚ ከምዚ ሕጂ ሎሚ ዝገልፁ ዘለኹ ሰዓት 2 ሰዓት ወሲድካ ድሓን ኣብ ወርሒ ኣብ 2 ወርሒ ክተቕርቦ ትኽእል። ግና ሕጂ ሻቅሎት ብዛዕባ እዚ ኣነ ቀሪበ መደባት ክገብር ምስ ኣብ ክትዕ ክኣቱ እዚ ከምዚ ባጀላ ንክፅሕፍ ንስኻ ሃገራዊ ኢኻ ንስኻ ወያነ የለን። ከዳዕ ትብሎ ገለ ትብሎ ገለ ኣሎ እንተ ብዙሕ እቲ ቮካብሪ ዝጥቀምሉ እዚኦም ሕጂ ከልግቡልካ ይኽእሉ እዮም ከም ዝለ ዝኸፍአ ከዓ እቲ ማለት ምስ ወያነ ዝነበረ ንዓኻ እዩ ሕጂ ዝኽንነካ። ስለዚ እዚ ሕጂ ኣብቂዑ እዩ ኩሉ። ሓንቲ ክብላ ዝደሊ ሆርን ኦፍ ኣፍሪካ ቲቪ ብደረጃ ናይ ዓለም ለኻዊ ምሕዝነት ሕጂ ምስ ምብራቕ ኣፍሪቃ ጌርና ኣሎና ምስ ኩሉ ሃገራት። ያኔ ማለት ኣከለ ምስ ኣከለ ተባኢሱ ኣሎ ምስኡ ተባእስ ክበሃል ዘሎ ኣነ ኣይሰምዖን እየ። ጀቡቲ ዕቃቤታት ነይሩ ኣብቲ ግዜ እገዳ ይኹን ንዓና ኣስዮምና እዮም። ግና ከምኡ ስለ ዝኾነ ሕጂ ሰላም ምስ መፀ እቲ ወያነ ምስ ጠፍአት ዋላ ደገፍቲ ናይ ወያነ ይኮና ናይ ፀገም የብለይ ምስ ጀቡቲ ክሰርሕ። ኩሉ እዚ ሕጂ መደባት ንገብሮ ዘለና ቀስ ብቀስ ቀስ ብቀስ ኩሉ ኣብ ዝኾነ ዋላ ማኒላ ከይተረፈ ዋላ ፊሊፒን ከይተረፈ ኣብ ሂንዲ ከይተረፈ ገለመለ ኩሉ መደባት ክፉት ክኸውን ኣለዎ። ከምቲ ሕጂ ቦርድ ዝወሰኑ እና ሕጂ ጥራይ ጉዳይ ናይ እዚ ቅልውላው ወይ ከዓ ኣብ መንጎ ኤርትራውያን ዘሎ ሕንፍሽፍሽ እዚ ተቃውማይ እዚ ደገፋይ ገለ ዝብል ንሕና ካብኡ ርሒቕና ታሪክ ክስንድ ዝደሊ ሰብ መርሓባ ንብሎ። ሓድነት ናይ ኤርትራ ዝኸብር ሰብ መርሓባ ንብሎ። ኤርትራ ሲ ብሰላም ንክትነብር ምስ ጎረቤታ መርሓባ ንብሎ። ኣነ ሕጂ ግና I'm not going to sell እዚ ሕጂ ርእይቶታት ኣነ ዘይቅበሎ ንነፍሰይ ንሰብ ከመሓላልፍ ኣይደልን። ስለዚ ንሕና ብቋንቋ ትግርኛ ነቕርቦ ፕሮግራማት ክቕፅል እዩ፣ ብዓረብ ነቕርቦ ክቕፅል እዩ፣ ብትግረ፣ ብኩሉ ቋንቋታት ኣደ እዚ ክቕፅል እዩ ጠጠው። ግና ሓንቲ ክገብራ ዘይድሊ ሕጂ እዚኦም ማለት ናይ ንግዲ ሜድያ መስሪቶም ዘለዉ ንዓይ ሕጂ ወይ ንሆርን ኦፍ ኣፍሪካ ከም መሳርሒ ንክገብርዋ፣ እስኪ እዚኣ ናይ ኣከለያ ኣቕርበለይ፣ እዚኣ ፅቡቕ ማለት ግጥሚ ቀሪባ ኣላ ኣቕርበለይ፣ ዳሕራይ መፂኡ ከዓ 500 ሃበኒ ገለ ክብልካ። እዚኣ ናይ ኮሜርሻል ኣይኮነት። ንዓና ዝኸፍለና ሰብ የለን፣ ክኸፍለና ከዓ ኣይንደልን እዩ። እዚኦም ሕጂ ጠጠው ኣብልዎ፣ ገንዘባዊ ወፈያ ዝብሎም የብልዎ፣ ኣይንደልን እዩ። ዘረባ ናይ እዚኦም ባላሻት ትሰምዕ ዝኸውን ኣይንደልን እዩ። ዳሕራ ከዓ ኣነ ኩሎም ምሳና ዝሰርሑ ዘለዉ እዚኣ ኣይትድገምዋ። ላይክ ግበሩ ዶ ሳብስክራይብ ግበሩ ዶ እዚ ለመና ንሕና ኣይንገብረሉ እዩ። እቲ ደስ ዝብሎ ሰብ ክሰምዕ ይስማዕ፣ ሓባእ። ንሕና ኣር ኖት ኮይን፣ ንሕና ሕጂ ገንዘብ ንክእክብ ሰናቲም ናይ ዩቱብ ክንእክብ ኣይኮና ንሰርሕ ዘለና። ሕልናና ማለት መብፅዓ ስለ ዝኣቶና ብንእስነትና፣ ስውኣት ከዓ ኣብ ኢድና ስለ ዝቐበርና፣ ኣብኡ ስለ ዝተሳተፍና፣ ኢድና ከዓ ኣይሃብናን፣ ምስ ፀላኢ ኣይተፀጋዕናን። ስለዚ እዚ ክንቅፅሎ ኢና። ኣነ ሕጂ ቀደም ገንዘባዊ ወፈያ ክትገብሩ ክንቅፅል ገለ ኣይንደልን። እንታይ ንሕና ከፊልና ከዓ ቃለ መሕተት ኣይንገብርን ኢና። እቲ ከማና ተመሳሳሊ ውፁዕ ህዝቢ እንተሎ ናቶም ፀገማት ዘለዎም ክገልፁ እንተዝመፁ፣ ከምዚ ሕጂ ናይ ጥምየት ኣሎ ኣብ ሶማል ናይ ገለ ኣሎ፣ ኩሎም ንሕና እቶም ኣጋይሽ ዓዲምና ባዕሎም ብቋንቋኦም ገይሮም ከቕርብዎ ንሕና ክንክልክሎም ኣይንኽእል ኢና። ግና እቲ ዘሎ ንስኻ ሕጂ ኣነ እዚ ሓላፊ ናይ ሶማል ማለት ነዚኦም ክቐትል ይደሊ ኣሎ፣ ነዚኦም ቀቢላታት ከጥፍእ ይደሊ ኣሎ፣ እዚ ኣይቐርብን እዩ። ንዓና ረብሓ የብልና ንሕና ማለት ኣሕዛብ ነንሕድሕዶም ክንዋቅዖም፣ ውግኣት ማለት ኣብ መንጎ ኣሕዛብ ክለዓል፣ እዚ ክጠፍእ ኣለዎ፣ እዚ ክድምሰስ ኣለዎ፣ ገለ እዚ ቃላት እዚ ኩሉ ኩሉ ኣብዚ ኣይክቐርብን እዩ። ሕጂ ኣነ ከዓ ኣብ ወርሒ ሓንሳብ ካሊእ መደባት ሕጂ ብቋንቋ ዓረብ ዘካየድ ዘለኹ ምስቲኦም ካልኦት ኣሎና ከዓ ብጥልያን ዝካየድ ብትግርኛ ብኩሉ ቋንቋታት ዘሎ። ኣነ ግና ሕጂ ኣብዚኣ ሲ ወዲአ ኣለኹ፣ ህድማ ዘይኮነስ ኣለኹ ምህላው ሲ ንሃገረይ በቲ ንዓይ ዝጥዕመኒ ክከላኸለላ እየ። ግና ከም ከዳሚት ወይ ከዓ ከም ሕጂ እዚኦም ከማእክሉና እዚኦም ሕጂ ስቕ ኢልካ መፂኦም ማለት ንሕና ኢና ሞት ኹን ሃገር እዚኣ ናትና እያ፣ ንሕና ኢና፣ ንሕና ብጀካና የለን ሰብ ዝብሉ እንተኾይኑ ይኾነሉ። ግና እዚኦም ሕጂ መንነትካ ንዓኻ ከግድፉኻ ክምንጥሉኻ ኤርትራዊ ኮንካ ክብሉ እንተኾይኑ እዚኦም ማለት ዳሕራይ ዓቢ ሕቶ ክቐርብ። እዚኣ ከዓ ኣይተዋፅኣናን እዩ ከም ኤርትራ። እና ሓደ ህዝቢ፣ ሓደ ልቢ፣ ትሽዓተ ብሄር፣ ትሽዓተ ቋንቋ፣ ባህልታትና ኣሎና፣ ሃይማኖትና ኣሎና እናበልና ብሰላም ክሳብ ሎሚ ኣሽሓት ዓመት ነብር ነርና፣ ክንነብር ከዓ ኢና። ግና ሕጂ እዚ ኮመርሻል ንክትገብር ንስኻ ጥራይ ብሳናቲም ክትእከብ ኣብ ዩቱብ ኩሉ እቲ ሕልና ናይ ህዝብኻ ክትሸይጥ እንተኾንካ እዚኣ ኣብዚኣ ኣለና። ስለዚ ኣነ ይቕረታ ግበሩለይ፣ ድሕሪ ሕጂ ማለት ኣብዚ ጉዳይ እዚ ኣልዒለ ክዛረብ ኣይክቐርብን እዩ። ሓንቲ እንገብራ ብደረጃ ናይ ዓለም ለኻዊ እዚኣ ሃገርና ዝትንክፍ ኣይክንሕልፈሉ ክንምልስ ኢና። ታሪኽና ከዓ ብዝሓየለ መንገዲ ብዝተፈላለዩ ቋንቋታት ነዚኦም መንእሰይ ኣብ ዲያስፖራ ዝተወለዱ ንዕኦም ከዓ ታሪኽ ክነቕርበሎም እዩ። እቲኦም ኣብቲ ገድሊ ዝተሳተፉ ይንኣሱ ይዕበዩ፣ ካብቲ ግዜ ጀብሃ ጀሚርና ኩሉ እቲ ሰልፍታት ዝመፀ ይምፅኡ፣ ታሪኽ ናቶም ክትንትኑ ፀገም የብልናን። እቲኦም ቀደም ኣነ ኣብ ፖለቲክ ፈታዊን ፀላኢን ዝበሃል የለን፣ ግና መርገፂ ኣሎ። ንስኻ ብገለ ትኣምን፣ እቲ ካልእ ብገለ ይኣምን። ግዜኦም ብፆትና ማለት ኣብ ናይ ዜና ዝነጥፉ ዘለዉ ዋላ ሽሕ እኳ ንሕና ብሓሳባት ኣይንሰማምዕን ንኸውን፣ ግና መሰሎም እዩ። ንስኻ ሕጂ መፂኻ ንኩሉ ሰብ ክትኽንን፣ ኣነ እየ ብሓቂ ኣለኹ፣ እዚ ኩሉ ጌጋ ኣሎ ትብል ከለኻ ነፍስኻ ክትእርም ክትፍትን ኣለካ ቅድሚ ኩሉ ሰብ። ኣነ ሕጂ ሓደ ከም ፀላኢ ርእዮን እየ፣ ግና እቲ ኣበርክቶ ንሱ ዘቕርቦ ዘሎ ሰሚዐ መርሚረ፣ ዋላ ሽሕ እኳ እቲ ሓሳብ ናቱ ኣይቕበሎ ንኸውን፣ ግና እቲ ሓይሊ ናቱ ማለት ከኽብሮ ኣለኒ። እዞም ሕጂ ስቕ ኢልካ ኣብ ስእልታት ወፂኻ ምስ ሓለፍቲ ተሰኢልካ ገለመለ፣ ከም ሓያላት ኮይኖም ዝቐርቡ ዘለዉ፣ እቲ ፌስቡካት ናቶም ክትርኢ ከለኻ ዋላ 300 ተኸታተልቲ የብሎም። ነቲኦም ትፀርፎም ዘለኻ ከም ፀላእቲ ጌርካ ተቕርቦም ዘለኻ ግና around 130,000 subscribers ኣለዎ። 130,000 ተኸታተልቲ ዘለዎ ሰብ ክትጥንዕቆ ኣይበልካን። እቲ ድኽመት ናትካ ክትምርምር ኣለካ። ክንድኡ ከምኡ ክትሕይል፣ ኖ፣ ኖ፣ እቲኣ ብቐሊል ቀደም ዝብልዋ ዝነበሩ፣ ኖ፣ እዚኦም ወያነ እንዲዮም ዝድግፉ። ዋላ ወያነ ይድግፉ። ብድምር ሕጂ ሰለስተ ኣርባዕተ ማዕከናት ዜና ሽሞም ከይጠቐስና ክትሪኦም ከለኻ፣ ኣብ ኣውሮፓ ዘለዉ፣ ኣብ ፈረንሳ ዘለዉ፣ ኣብ ኣሜሪካ ዘለዉ ብሓባር እቲኦም ሳብስክራይበርስ ናቶም 800,000 እዩ። ንስኻ ሕጂ ኩሉ ብድምር እዚኦም ደገፍቲ ኢና ገለ ዝብሉ ብድምር ኩሉ ናቶም ዋላ 100,000 ኣይበፅሕን፣ ዋላ 200,000 ኣይበፅሕን። ቀደም ሕጂ ከም ምኽንያት ተምፃእ፣ ወይ እዚኦም ዳ ወያነ እንዲዮም ትድግፈ፣ ዋላ ካብ ቀደም ሕጂ ወያነ ትድግፎም ክትብል ከለኻ ማለት እንታይ ትብል ኣለኻ? ወያነ ካባና ትሕይል ትብል ኣለኻ ማለት እዩ። ድኽመት ናትካ ክትሽፍን። ስለዚ ኣነ ተፃዋርነት ክንብል ከለና ስምዓዮም፣ መክቶም ኢኻ፣ ሓሳብ ብሓሳብ። ግና እዚ ሕጂ ቀደም ከሽርፍዎ ዝፍትኑ ዝነበሩ ምሳኻ ዘይሰማማዕ ወያነ እዩ፣ ዓጋመ እዩ፣ ገለመለ ዝብል እዚ ኩሉ ክተርፍ ኣለዎ። ኣብዚ ዓለም ዘለናዮ ዓቕምኻ እዩ ማለት ዝውስን። እቲ ህዝቢ ከዓ ተኸታተለ ዓሻ ይኾን። ንዓኻ ይሰምዓካ ኣሎ፣ ንዕኦም ከዓ ይሰምዖም ኣሎ። ሕጂ እቲ ውሳነ ክንዲ ንስኻ ማለት ከም ትእዛዝ ንዓይ ስምዓኒ ንዕኡ ኣይትስምዖ ትብል እንተኾንካ ዝሰምዓካ ሰብ የለን። ስለዚ ኣነ ከዓ ቀደም ኩሎም ጁጅ ማጁጅ ኢለዮም፣ ሃሱሳት ኢለዮም። እቲ ማለት እቲ ናይ ፖለቲካ ማለት እቲ ቃላት ንጥቀመሉ ዝነበርና ኣብቲ መድረክ ዝነበርናዮ ከምኡ ክንብል ከዓ ቅቡል እዩ። ወያነ ግና ኣብቂዓ ጌም ኦቨር ተባሂላ ጠፊኣ። ድሕሪ ሕጂ ማለት ምስምስ የለን። ስምዓዮም፣ መክቶም ኢኻ። ዳሕራይ እቲ ፍርዲ ንህዝቢ ግደፉ። ወይ ንዓኻ ይመርፀካ ወይ ንዕኦም። ኣነ ድሕሪ ሕጂ ነዚኦም ማለት ከናእሶም ወይ ከዓ ማለት ኣንፃሮም ንክሰርሕ፣ እዚኦም ወያነ እዮም፣ ወያነ የላን። CIA ክትብል ኢኻ፣ ገለ ክትብል ኢኻ፣ ሃለውለው ክትብል ኢኻ። ሓንቲ ኣነ ዝኣምነላ፣ እዚ ኩሉ ከዓ 32 ዓመት ከም ጋዜጠኛ ዝሰራሕኩላ እንታይ፣ ንስኻ እቲ ዓቕምኻ እኳ እዩ ሰብ ብዓቕምኻ እዩ ዝፈርደካ። ተቕርቦ ዘለኻ ቃላትካ ከዓ ሎሚ ዘይኮነስ ንፅባሕ ድሕሪ ፅባሕ ኩሉ ሻብ ብኡ እዩ ዝዝክረካ ሰብ። መፂኻ ንስኻ መፂኻ ሓደ፣ ቃላት ሕጂ ከይበልፀና ዳ እምበር ኢኻ ንስኻ ቀዳም ነገር ነፍስኻ ፈሊጥካ ዲኻ ትዛረብ ዘለኻ? ሓደ ስቕ ኢልካ በላሽ ታሪክ ዘይብሉ መፂኡ ሕጂ ማለት፣ ንሰብ ከመሕድር ንህዝቢ ምሁራት ከዓ ከይተረፉ ንክመሓድር ንክመርሕ ዝቁሩብ ማለት እዚኣ እኳ እያ ኩሉ ሰብ ዝብላ። ኣነ ዓቕመይ ፈሊጠ ክሰርሕ ኣለኒ። ምሁራት ኣለውና፣ ኣብ ዓለም ተመክሮ ዘለዉ ካባና ንላዕሊ 10፣ 20፣ 30፣ 100 ዓመት የድልየካ ንዖም ክትርክብ። እዚ ሰብ ምስትንዓቕ ማለት ንዓኻ ሓሳብካ ዘይሰምዕ ሰብ፣ ርእይቶኻ ዘይቕበል ሰብ ንዑ ማለት ክትኽንን እንተኾንካ እዚ በይንኻ ትተርፍ። ሎሚ ኣብዚኣ ተዛዚማ ኣላ። ይቕረታ ግበሩለይ ከዓ ብዙሕ ማለት፣ ኣዋርሕ ገይረ ነይረ። እዚ መደብ ንክቐርብ እና ቁሩብ፣ ስራሕ እናበዝሐ፣ መገሻታት ከዓ እናበዝሐ፣ ሎሚ ግና ከምቲ ዝሓስቦ ዝነበርኩ ንክኸውን ተስፋ ገብር። ኩሉ እቲ ከቕርቦ ዝሓሰብኩ ዝነበረ ኣቕሪበ ከዓ ክኸውን ተስፋ ገብር። ክሳብ ዝመፅእ ዘሎ መደባት ዝተፈላለዩ ቋንቋታት ከዓ ሕጂ ጥራይ ብትግርኛ ዘይኮነስ ብዓረብ፣ ብትግሬ፣ ኩሉ ኣብዚ ሆርን ኦፍ ኣፍሪካ ክትቕፅል ከም ምዃና ከዓ ኩሉ ሻብ ኣረጋግፆ ነይሩ። ሎሚ ከዓ ክደግማ እየ። እዚኦም ለይትን መዓልትን ዝፅዕሩ ዝነበሩ ንዓና ጠጠው ከብሉና ወይ እዚኣ ክትጠፍእ ኣለዎ ዝብሉ ዝነበሩ፣ እዚኣ ሲ ጠጠው ከም ዘይትብል ኣብ ፅንኩር ግዜ ሕጂ ኣብ ዝሓለፈ 6 ወርሒ ዝኸፍአ ነቲኦም ምሳና ዝሰርሑ እናደወልካ ገለመለ ስራሕ እናሃብካ ክወፁ ማለት ክገድፍዋ ነዚኣ ሆርን ኦፍ ኣፍሪካ። እቲ ምስጢር ግና ኣይፈልጥዎን። Who is behind? ክንደይ ሰብ ኣለዉ ማለት ሽሞም ዘይተጠቐሰ ኣብ ስክሪን ክወፁ ዘይደልዩ ብሓሳብ ማለት ዝቕልብዋ ብፕሮግራማት ማለት ዝሰርዑ፣ ዋላ እቲኦም ኣዕሩኽትና ማለት ሕጂ ኤርትራውያን ዘይኮኑ ካልኦት ከዓ ተሓባበረ። እዚ ቴክኒክ ናትና ኣይኮነን። ብዙሕ ዓቕሚ ዝተሓወሰ። ኣነ ከዓ I am very proud። እዚኦም ኩሎም ኣፍሪቃውያን፣ ሓደ ኤውሮፓዊ ንዓና ዝሕግዘና የለን። ንዓቕምና ማለት ሕጂ ስፍሕ ኣቢልካ ክትሪኦ ከለኻ ማለት ሆርን ኦፍ ኣፍሪካ ዘይኮነስ ብዓቢኡ ኣብቲ ሆርን ኦፍ ኣፍሪካ፣ ኣብ ኣፍሪካ ብዓቢኡ ሕጂ ኣብ ምብራቕ፣ ኣብ ምዕራብ ኣፍሪካ፣ ኩሉ ኣብቲ ኣፍሪካ ክንንቀሳቐስ ኢና። ብዓቢኡ ከዓ እቲ ከባቢና ከይረሳዕና፣ ብፍላይ ከዓ እቲ ኩነታት ሕጂ ኣብ ሱዳን ዘሎ እናኸፍአ ይኸይድ ስለ ዘሎ፣ ኣብ ኢትዮጵያ ከዓ እንደገና ንሪኦ ዘለና ሕጂ እቲ ዝለዓል ዘሎ ገሊኡ ተንብብዎ ትኾኑ፣ ገሊኡ ኣይተንብብዎን። ሕጂ ወያነ ከዓ ቁሩብ ቀስ ብቀስ ዘረባታት ይፍኖ ኣሎ፣ ክእሎ ኣለዎ ኣብይ ኣሕመድ ካብ ስልጣኑ ዝብል። ሕጂ እዚ ኩሉ ናዕብታት ኦሮሞ ብመንገዶም፣ ኣምሓራ ከዓ እዚኣ ናይ ወልቃይት ጉዳይ ኩሉ እቲ ኣላ። ሕጂ ቅሳነት ክሳብ ክትረክብ ኢትዮጵያ ከዓ ንሕና ግና ከምኡ ስለ ዝኾነ ሕጂ እቲ ወሬ ናይ ኢትዮጵያ ቃለ መሕተት ምስ ኢትዮጵያውያን ኣይክነቋርፆን ኢና። ክሳብ ዝመፅእ ዘሎ ብሰላም የራኽበና። ኣነ ድሕሪ ሕጂ ማለት ፕሮግራም ናተይ ተወዲኡ፣ ኣነ በይነይ ኣይኮንኩን፣ ካልኦት ፕሮግራማት ክቐርቡ ስለ ዝኾኑ ኣብ ሆርን ግና እዚኣ ትካል ሆርን ኦፍ ኣፍሪካ ኒውስ ኤጀንሲ እዚኣ ክትቕፅል እያ። ሆርን ኦፍ ኣፍሪካ ቲቪ ክትቕፅል እያ። ካሊእ ማዕከናት ዜና ከዓ ኣለዉ፣ ብኤሌክትሮኒክ ዝኸይድ ዌብሳይታት ኣሎ። ኩሉ ክትርእይዎ ተስፋ ንገብር፣ ክትከታተልዎ ከዓ ተስፋ ንገብር። ንሕና ሕቶታት ብዙሕ የብልና። ሰላም እንበለኩም። ቻው።